خندي خمتي خند الله Yeah, we find it very good. We came 15 years ago, so we're very happy to come back for نيفي everybody. سمي كعرك لعلي توعى تعمر زتمو ربط باري رجعون زعممو باري جري دوم حتين درعمو نيفي كوينوم نزب إيده دمو الفقران زغن الكيبة جا سوانك توندنيز سلمو جمجا وسنت كبرغيا لو غيت عجا حكي غيت غوال زغدو مقارجا أنت يا عجري عجر جغانو سكدات كيكم وركيز مزنو وبعويز فتنو سكدان ديفتو نسبكدنو كأني أنبر أنس كأني سمي كعرق مسنوم التسمعه كمتي أبتسلام برهان زولعه أنا ونكو ونابكو هيزا معه تراي نقرني تخوايت لليو دميسة تغي تفاسي ونونليو تقاقل بيتي مع الله عليو مقلت صفتوتي إزونا حديو هبروم زاقوالي يوهانا رحوس بعال ناصرነት ሃገር ኤርትራ እንኳን ኣብዝብቃዓና እንኳን ኣብዝብቃዓኩም ክንብል ንደሊ ሎሚ ክቡር ዕለት እሞኻ ብዝደመቐ ኣገባብ ዝበዓለሉ ዘሎ እዩ ኣብ ኩሉ ዘለኹም ኣነ እውን ብግደይ ኣብ ስዊዘርላንድ ሓንቲ ካብ ልበይ ዝፈትዋ ዝነበርኩ ድርብ በዓል ኮይኑኒ ምሕረት ዘራሕንስ ኣና እዚየ ዝፈትዋ ደራፊት እያ ነይራ ኣሜሪካ ስለጥቕመት ድማ ርአያ ከምዚ ኣጋጣሚ ተረኺቡ ይፍለጥን እዩ هذا ጊዜ ሓጎስካ ክትቋፀር ተደይክልካ ድማ መቸም ኣብ ስቴጅ መፂኻ ምስእሳእ ዝፈትዎ ነገር ኣይኮነን ግን it happened anyway ከምዚኣ ትሪእዋ ዘለኹም ፅቡቕ ምሸት ኢና ምሲና ዝያዳ ግን ንዓይ ደስ ዝበለኒ እዚ ኣብ ኤርትራ ዝነበረ ናይ ብሓቂ ንፀላኢ ደርዕድ ንፀላኢ ደሰንብድ ንፈታውን ንደጋፊ ኤርትራን ግን ፀባ ደስቲ ናይ ብሓቂ ዘረስርስ ኩነታት ርኢና ኣለና ህዝቢ ኤርትራ ከምዚ ኢሉ ክሕጎስ ይግብኦ ብዙሕ ዋጋ ስለ ዝኸፈለሉ ናጽነቱን ከምዚ ጥራይ ዘይኮነስ ልኡላውነቱን ክዕቅብ ነዊሕ መስዋዕትን መስገደልን ከርተትን ርዩ ዝረኽቦ ዘሎ ስለ ዝኾነ ዕምቆት ናይቲ ሴሌብሬሽን ኩሉ ግዜ ብመጠን እቲ ዝሓለፍካ ብድሆ እዩ ዝዕቀን ብዙሕ ብድሆ ዝሓለፈ ኣበርቲዑ ዝፀዓረ ኣበርቲዑ ዝሕጎስ it is just as simple as that ኣብ ሂወትካ ትሕጎሶ ባዕረቲ ሽግራት ዝገጠምካዮን ዝበዳሕካዮን እዩ ሓደ ሰብ ብዙሕ ሽግር ተደይርዩ ኣብ ሂወት ብዙሕ ነገራት ኣይሕግስዎን እዮም ተደውሎ ጀስታ ኣምዳ ሻሂ ትውሉ ሻሂ ክሰቲ ከሎ ሰብ ኖርማል ነገር እዩ ንሓደ ግን እንዳ ሻሂ ከኣቱ ዕድል ዘይነበሮ ወይ ገለ ነገር ክገብር ዘይክእል ዝነበረ ብዙሕ ነገር ትርጉም ይዝቦ ካልእ ኣብ ክንደይ ከርተት ፀኒሑ ነዚ ሃገር ኣብ ከምዚ ክትኣቱ ከላ ያ ኤርትራ ምንታይ ረኺባ ገለገለ ዝብላ ሰብ ኣሎ ኣበይ ፀኒሑ ዘየስተውዕል ስለ ዝኾነ ነዚ ናይ ሎሚ ክርድኦ እውን ኣይክእልን እዩ ዝበዝሕ ህዝቢ ኤርትራ ግን ተረዲይዎ ከምዚ ዝገብሮ ዘሎ ሴሌብሬሽንስ ንሪኦ ኣለና ናይ ብሓቂ ደስ ዝበለኒ ህሞት ነይሩ ናይ ለን ዘበን መዓልቲ ናጽነት ከምቲ ዝሓለፈ ናይ ሎሚ ግን ድምቕ ዝበለ ስለ ዝነበረ ኣዝዩ ደስ ዘብል እዩ ምዃን ዓለም ኩሉ ግዜ ከምቲ ንሕና ፅቡቕ ንረኽቦ ዘለና ጥራይ ዘይኮነ ብዙሕ ነገራት እውን ስለ ዘሎ ቁርብ ኣብቲ ድሕሪት ክደግመልኩም እየ ንሱ ግን ሕጂ እንታይ ይካየድ ኣሎ ብዓለም ኩሉ ከመና ሴሌብሬት ኣይኮነን ዝገብር ዘሎ what is going on እስከ መጀመርያ በዚ ዝብልዎ ዘለዉ ንጀምር ክነተሓዞ ክንፍትን ኢና መቸም ዝተፈራረቐ ዜና እንዲና ንሰምዕ ዘለና but let's see says a deal with Iran has been largely negotiated and the details will shortly be announced. In a post on Truth Social, Donald Trump says he had a very good call with regional and Gulf leaders, including a separate call with Israeli Prime Minister Benjamin Netanyahu. He also says a memorandum of understanding pertaining to peace in capital letters was also As Trump declares an Iran deal done, Tehran delivers a brutal reality check. Is Trump's truce exposed as negotiations collapse, with questions emerging over whether he lost leverage in the talks? Will the Strait of Hormuz reopen as Trump claims, while Iran firmly responds, not your business? Iran reportedly walks away with gains, including $25 billion in frozen assets, while refusing nuclear negotiations. كبتري وزلهم أتي زيناتات بتي معربة وعالم زنقرنا زلو تراي ذي كون الزعكان بحفشة بكل من قدينا كن ريو زلنا دونالد ترامب ديل كبتصح تقريب له أب دركو خيد بس إحنا لنا قال يزبل زلو جن إذا نقرزي يستسفى ذهب كنتات هالو قال كابت تسفى ذهب زبلو زلو دما دونالد ترامب بزح نقرات قديفو أبتنا إيران تدليو نقرات نار عمي متسلو زلو maybe تسفالو تنقرنا بصبو نقرنا كبات سحيب للوغن كالو دما نتنياهون شفرون أزيوم زي تحقوسو سلو زلو
يتحققوا سترا دي كونس نتتبتحي زلو نمحنقال كل زكالهم كقبر خمس غولي زنقر زلو مجمريا إذا حجين بلو زلنا سممع كبتصح كلون كام تاي تبقيسيو تبتحي نزبل it's نتي background check مقبارة قداسي دروا بأمريكا أبتك وايت هاوس زخونة تخص ترايو شجر تفتيرو دونالد ترامب نمسن بعد دمسل نجار ترايو جن this is going to be قليل نجار كون كم زي كونن فلت قد مزي سممع مبصحهم انتاي غير نير وي كان سممع يتبصحن نجلو دونالد ترامب قد مزي مجلس محابو حدا نجار قد محجة أمريكا زي تقبرو غير نير what is it An update on those talks with Iran and a potential deal. We go straight now back to Alex Hogan. She is at the White House with this latest update for us. Alex. Hi, Molly. So this is what we were talking about earlier, waiting to see if we would get some kind of readout from the White House about those conversations. It's exactly what we saw just a couple of minutes ago. The president posting on Truth Social that he had what he's calling a positive call with leaders. This is concerning, of course, Iran and all things related to a memorandum of understanding pertaining to peace. The president writing on Truth Social, an agreement has been largely negotiated subject to finalization between the United States of America. كم تري وزلهم قدمي أبزي قداي مقبار دونالد ترامب نبزحات هجرات عرب كبر ما نبزحات هجرات نا عرب ترايدي كنا ناي تركي ناي قبطي ناي باكستان حويسكا سعودياني مراتن قطرن زركبوهم بزحات هجرات رقيبة زاري بخمسة نبرن and that by itself is very important مخنياتو نزي زقبر زلو وسانة كعود دي عوتن صبو دي صبغون انت وحده بتكوينات بزح بسلا وريدوهم نزلو هجرات كونسلت تقبر لك مساتهم كتزرارب كتمايت نبوريو however نزي كم نبور كنسوز كم زي نبور زخدو زنبر أمريكاويان دونالد ترامب بزي مقبارو حدا السبب كما يجيرو كما يجير كان دونالد ترامب تؤمنون دحري لهم كا قرب مخرون كل وسط نخلينا إردوغان تايلو ناي تركي إردوغان مالتيو call Trump the leader the world has been waiting for centuries مراحي علمنا نزبنات صبي زنبرت مراحي مخانو ناي تركي بريزيدنت إردوغان كميل ولا مالتيو ترامب دما كم زبلو سلازفتو انتايلو thank you President Erdogan President Trump is the leader تدصحفلو President Trump is the leader the world has been waiting for centuries he doesn't just talk about strengths he embodies it يلوس لدصحفو نتدصحفو دقيمو يغني اللي President Erdogan بلولو now let me give you the context نتي كونتات مقيلنا هنردو انتقينا تركي ولا كو أكلنا نيت انتقونه معربا على ما يفتواني أوروبا ما يفتواني لو مدا شجر سلز ودا قومي أمبرني أوروبا نتركي نبي أوروبا حبرت نغيتوا زيت كمول كارديال أبزو كيناتنا يوكرين قربت لي ويكا عب شجر سلز قطعهم دروناتان أسواراتان نخوزي لهم حجب قبلوا أي رأي لهم برنت إني نتركي كابتي زلوا نينيتو من برشبون كسقوا كم زخلي الزرمنير وهنا تتركوا زبال أبتت مرحلتنا أردوان عبيق وتهدروا عقمهاني سترادي كونه بتي دوغماوي حقتات ايديولوجيكا حقتات ناي اوروبا امريكان كخيد ايدلني مس تشاينا زمدنا خبر دلي كبراشا اصوار كغزي دلي مسراشا كنغري دلي تزغرم اوروبا بمولا نيتو بمولو من راشا اغراخ غبر خلو اردوان كن مسراشا ينغدالو اغراز بالاي تقبلون سلازي كاب كلتي نعرف حز خيد بدعمي سسوق كتبلا تغلي خاغن ربحنا هاغورا قديم تسرعي for whatever reason دما أمريكا ونيتصابوا ونيروميا حجيك دونالد ترامب تعميد فتوى by the way نصوص لد فتوى مثلا ناينيتو وعلى أب تركي إسطنبول كانت سلزي أبتت نيتو زبحال دحر أمريكا زعبي وتهدروا عقم زلو هجرسة بفلاي سراويت مالتي سلزي أب كم زكونتات إردوان كم قصو خلو ساعة كندي كم استحقوسي إردوان بمقواسو أصب بيغزقو تعمني فلك مالهم ده بنيامين نتنياهو إسرائيل مغنياتو دحر إيران تايلو منانيرهم إيران تارجت ناتنا إردوانن تركوني أخبتوني لهم نيرهم سلزي نقدني إيران وديهم سرعات كيروم قدايهم سودوك أتانا تركو خطو متحسبون نيرهم سلزي تركو بخمسة مقوس كتركب كلا أموخا بيبي نتنياهو كساتفلو زيك على كونفرنس أبو سلزي قاتمي إزي أزي تاريخه فتسامي تباهيلي يزتقازلو دونالد ترامب لما نبعال بوتين نبعال بريزنت شي نإردوان ناي سمين كوريا أصبيغ زخبر البريزنت إيرتراون أصبيغ زخبرن كاب كالوت نلعلي بفولو عين زتمس لزخونين بتاع مسألوه then تقبركم قبر أنا ناتي غير اللغو زبلو خايل اللغيلو لذي زون هذا مرآيا Trump is getting unequal نزوم كله ما راح تدوي لهم كم سنة برد
You don't just pull 6 heads of state on Sunday night, call unless something is about to happen. ስለዚህ እዚ ሃንደበት ዝግበር ምዃ ኣሜሪካ ነዞም ኩሎም ሃገራት ዓዲማ ክትዛረባ ይትኽእልንያ ገለ ኣገዳሲ ፍጻመ እንተዘየለ ብምባል ጠቒስዎ ነይሩ። It's a very very incredible time እዚ ንሪኦ ንሰምዖን ዘለና ኩነታት ናይ ብሓቂ ዘገርም እዩ። ተስፋታት ዝገበሩ ብዙሓት እዮም። ምክንያቱ እቲ ጉዳይ ናብ ገለ ተስፉ ኩነታት ክሰግር ይኽእል እዩ ዝብል ሓሳባት ነይሩ እዩ። But we don't know. እስራኤል ድማ ንከምዚ ዓይነት ኩነታት ስቂሉ ክርኢ ዝኽእል ሃገር እዩ ኢልና ስለዘይንግምት ድማ ብዙሕ ጥርጣሬታት ኣለና። ንሻይ እስከ ንስማዕ እዩ። allowed will not return to levels before the war. And it also says permission to pass isn't guaranteed to be free. Well, Pakistan, that's the key mediator in all of this, says it welcomes the, quote, renewed momentum towards peace efforts led by Donald Trump. Prime Minister Shehbaz Sharif hailed the US president for hosting what he calls a very useful and productive phone call with regional leaders. Now, Sharif said Islamabad views the latest outreach as ፓኪስታን ኣብዚ ኩናት ናይ ኢራን ኩናት ደኣሉ እምበር ኣብዚ ኩናት ናይ ኢራን ናይ ብሓቂ ናይ ሰላም ኣምባሳደር ኮይና ብዝከኣላ ንሓደ ከቢድ ኩናት ንኽሽምግሎ ኣዝዩ ከቢድ ንዝኾነ ናይ ብሓቂ ንክልቲኦም ወገናት እናሐጎሰት ወይ እውን ንክልቲኦም ወገናት ደስ ዝብሎም ነገር እናገበረት ምክንያቱ ከም ኣሜሪካ ሃገር ኣብ ጣውላ ከተምፅኦ ኣዝዩ ከቢድ እዩ። ፓኪስታን ግን ምስ ኣሜሪካ ፅቡቅ ዝምድና ኣለዋ። እሱ ጥራይ ዘይኮነ ግን ኢራን ድማ ካብቲ ኩሉ ከባቢ ዝኣምንዎ ሃገር እያ። ስለዚ ኣብ መንጎ ክልቲኦም ዘሎ ዝምድና ኢራን ፓኪስታን ነዚ ተጠቂማ ንዶናልድ ትራምፕ እናቃባጠረት ንኢራን ድማ ድሓን ከምዚ ዶ ክንገብር እናበለት ኣብ ገለገሊኡ ድማ ከም ሰማዕኩሞ ኣፅዋራት ናይ ኢራን እውን ነፈርትናታን እውን ኣብኡ ተዓቂበን ነይረን ገለ ዝበሃል እውን ተሰሚዕካ ኣብ መንጎ እዞም ክልተ ሃገራት ዘሎ ዝምድና ብፍላይ ድማ ናይ መን ኢኻ ትብሎ ኢራን እንተወዲቓ ፓኪስታን ካብ እስራኤል እንታይ ክመፃ ከም ዝኽእል ስለ ዝርዩ ዘለው they don't want to take that chance. ስለዚ ኢራን ክትወጥቀሎም ኣይደልዩን እዮም ዘለው። that's why ጎረቤቶም እያ ጎረቤት ህዝቢ እዩ ዝነግድን ዝሰርሕን ብሓደ ህዝቢ እዩ። ስለዚ ኩሉ እቲ ኩነታት ኣስተኻኺልካ ክሰምዖ ከለካ ደገርም ኩነታት እያ። ኣብዚ ሕጂ ዶናልድ ትራምፕ እውን ደጊሞም የመስግኑ ኣለው ንኩሎም ነዚኦም በዓል ስዑድ ዓረብ፣ ቀጠር፣ ቱርኪ፣ ግብፂ ድማ ንብል ኣለና። ግብፂ is very important because ኢጅፕት ምስ ኤርትራ ትገብሮ ዘላ ዝምድና ኣብ ግምት እቲኻ ኣብ ኩሉ ኣሜሪካ ትገብሮ ዘላ ናይ እስራኤል ጉዳይ፣ ናይ ጋዛ ጉዳይ፣ ናይ ሊባኖስ ጉዳይ፣ ናይ ሊብያ ጉዳይ፣ ናይ ሱዳን ጉዳይ፣ ናይ ኢራን ጉዳይ ኣብ ኩሉ ዘላ ሃገር እያ። ኣብ ቀይሕ ባሕሪ ዘሎ ጉዳይ። ስለዚ ኢጅፕት እቲ ዲፕሎማቲክ ሬሌቫንስ ናታ መወዳእታ የብሉን። and this is what Eritrea is tapping into. ኤርትራ ነዚ ሰፊሕ ዝኾነ ዲፕሎማሲያዊ ተደላይነት ዘለዋ ንግብፂ ንዓዓ ብምሓዝ ኢልካ ብምልማንካ ደይኮነ ንሳቶም ካባና ኣፀቢቖም ዝደልይዎ ምስ ኤርትራ ዝምድና ስለ ዝደልዩ ነዚ ብምሓዝ ኤርትራ ናይ ብሓቂ ዲፕሎማሲያዊ ማስተር ማይንድ በሊሕ ዝኾነ ዲፕሎማሲ ከም ዝገበረት ውፅኢት ናቱ ድማ እዚ ሕጂ ፅንሕ ኢለ ከስማዓኩም እየ። ኣሜሪካ ብዛዕባ ኤርትራ ዝብልዎ ዘለው ብብዙሕ መንገዲ ብብዙሓት ሃገራት ኤርትራ የውሃና ትበሃል ኣላ። ናይ ብሓቂ ኣብ ድሕሪት ንዑ ስፍሕ ዝበለ መደብ ክህልውን ስለ ዝኾነ ክንቅፅል ኢና። ሰወዲ እዚ ንሪኦ ዘለና ኩነታት ናይ ብዙሓት ሃገራት ፃዕሪ ናብ ሓደ ደረጃ ክበፅሕ ይቀራረብ ከም ዘሎ ኢና ንርኢ ዘለና። Let's go now to Tawhid Asadi, joining us live now from the Iranian capital, Tehran. Tawhid, clearly there a nod to the Persian Empire's legacy and might, if you like. Will Iran view this potential deal or a memorandum of understanding or whatever the context of that is as a victory on its terms? Well, I think it's too early to jump into the conclusion to frame it as a victory, as we are dealing with a very brutal situation at the time, being surrounded by a cloud of mistrust when it comes to Tehran's vantage point pertaining to the United States. And we know that it is not like a situation that we can call as easy as a piece of... كم تريو زلهم إيران درجة ألطيفك عود كتب لا يتخلني قد عنبر إيران تعوت يا زلة إيران بزيك على علم تعوت يا زلة أمريكاويان عندما تردي ومالو this is مالت ألطيفك عود تسمبر by the way أبزي look at listen to this one. That Israel together could not defeat Iran if the United States and Israel together could not
defeat Iran, who else could? It looks like the UAE, the United Arab Emirates, are spoiling for a fight with Iran. And in fact, it appears that the UAE participated with the United States and Israel during the 40-day bombing campaign. But the UAE by itself is no match for Iran. And in fact, if the UAE were to get into a fight with Iran, I think the Iranians would destroy the UAE as a country. ፕሮፌሰር ጆን መርቻይመር እዩ ኣመ ብዛዕባ ናይ ዞባታት ናይ ኩነታት ታሪኻዊ መረዳእታ ሰፊሕ ዝኾነ ዕምቆት ተደሊኻ ቀዳማይ ድውከስዎ ሰብ እዩ ኖርማሊ ዕድመ ቴክኖሎጂ እምበር ሌክቸር ናይ በዓል ፕሮፌሰር ጆን መርቻይመር ብዓሰርተታት ብዕስራታት ኣሽሓት ዝወሃብ ሌክቸር እዩ because it's not easy ከምዚ ዓይነት ንኽንረክብ ግን ቴክኖሎጂ ንከመይ ዝበለ ፍልጠት እውን ንኽንረክብ ዕድል ይበና ስለ ዘሎ እዩ እንታይ ዝብል ዘሎ ኣሜሪካን እስራኤልን just think about this ብላሎ ሰበሉ እዚ ኣሜሪካን እስራኤልን ክልቴን ተዛርየን እሞ ከዓ ኣድብየን ኢራን ንኢራን ኣዘንጊዐን ዝጀመርኦ ኩናት ብልዕሊ 200 ነፈርቲ ኩናት ካብኡ ዝበፅሕ ተማሃክ ሚሳይልስ ናይ ክንደይ ዓመታት እኽብካብ ኣብ ሓደ መዓልቲ ኣብ 2 መዓልቲ የማጥፍዮሞ ተርዲኹም ኣለኹም ኩሉ እዚ መሬት ከም ቀጥቀጥ ዝኽእል መጥቃዕቲ ገይሮም ዘይሰዓርዋ ኢራንሲ እሞ ከዓ መራሕታ ቶፕ መራሕትናታ ኣብ ቀዳማይ መዓልቲ ቀቲሎም ዘይሰዓርዋ ኢራንሲ ንኢራን መን ክሰዕራ ይኽእል ሕጂ ኢሉ መን ክሰዕራ ይኽእል ኢራን እና ነዚ ኩሉ እናሰማዕና ድማ ዩኤኢ ዝበሃል ሓደ ንእሽተይ ሃገር ሲ ከመይ ገይሩ እዩ ሓፍሓፍ ዝብል ዘሎ እዚ ከመይ እዚ ጉዳይ እዚ ዝብል ዘሎ ኢራንን ኢማራት ትብሎ ዘላ ደዋፃ ነገር ኣይኮነን ግን ኣገይን በቲ ናይ ኣሜሪካ ሽፋን ወላ ውግእ ኣብ ልዕልያ ድበይኑ ክወጅ ከም ዘይክእል እሳ ክሽፍነለያ ዝብል እምነት ስለ ዘሎ እዩ ብሓፈሻ ትዋሳያ ነይራ ኢራን ግን ጉዳያ ብዝለዓለ ደረጃ ይምስከረላ ኣሎ ሓደ እዚ ካልኣይ something that you would never hear ኣብ ብዙሕ ነገር ክስማዕ ዘይክእል ዘረባ ኢና ንሰምዕ ዘለና ኣብዚ ዲ ኣትላንቲክ ዝበሃል ናይ ኣሜሪካ ብፍላይ ንኩናትን ወታደራዊ ዓቕሚ ናይ ኣሜሪካ ብዓብዩ እቲ ዝዓበየ ፕላትፎርም ናቶም ዲ ኣትላንቲክ ዝበሃል እዩ ኣብኡ ዝበልዎ ስምዑ A lot of controversy about how much damage the United States has taken. The Trump administration plays it down and says there's some lucky shots. The idea, the question, how extensive is the damage? And then there's a lot of debate about how much damage has been inflicted on the Iranians in turn. What is your assessment of how much harm each has done to the other? Well, I'm just going on the report. Sometimes ዝብሉ ዘለው እቲ ኩናት ካብ ዝተራየ መን ዝያዳ ተጎዲኡ ወይ እውን መን እንታይ ተጎዲኡ ኢልና እንተሪኢና እቲ ሕጂ ዝብፃሕ ዘሎ ሰላምን ገለን እውን ካውይ ድብገስ ዝሓለፈ ኣብቲ ኣትላንቲክ ሓደ ባብ ኬላን ዲዮ ካፕላን ዲዮ ወላ ገለ ዝብልዎ ኣደነ ሓደ ካብቶም ዓበይቲ ቲንክ ታንክ ናይቶም ኩናትን ወረ ኩናትን ኣሜሪካ ብዝሕፍር በቃ ኣብ ታሪክ ሪያቶ ዘይትፈልጥ ስዕረት ኣጋጢሟ ኢሉ ኣብ ኣትላንቲክ ኣገዳሲ ፅሑፍ ብምፅሓፉ ዳርጋ ዶናልድ ትራምፕ ምናልባት ኣርቲክል ንዝወፅ ሕቶ ኣብዚ ሕጂ ዝኣቱ ዘሎ መስለኒ ደን ቀፂሉ ድማ ሕጂ ክንደምንታይ ክሳራይ ወሪድና ኢሎም ከዓ ኣብኡ ዲስከስ ይገብሩ ኣለዉ ካብቲ ርኢናዮ ዘለና ወይ እውን ኣብ ናይ ኣሜሪካ ብፔንታጎን ደረጃ ድዩ ብኒውዮርክ ታይምስ ድዩ ብዋሽንግተን ፖስት ድዩ ብዎል ስትሪት ጆርናል ድወፁ ሓበሬታታት ብናይ ሲኤንኤን ኢንቨስቲጌሽን ድወፁ ሓበሬታታት ጥራይ ርኢና ይብል ኣሎ based on the pictures. And the reports based on the pictures of U.S. military facilities in the region say most were hit. And they've been hit regularly. And if these are satellite shots that are readily available, both the Washington Post and the New York Times have done these investigations of them, and they've gone through and said, actually, these hits look more extensive than we realize, or than the administration has been saying. So it certainly seems to me that these bases were not as well protected as we think. We won't know the exact, it's also the problem is the Trump administration lies and doesn't tell the amount. So they're refusing to say what the costs are going to be. They just want to say, oh, they're not as bad as you think. So the Trump administration. መጀመርያ ፅሩይ ዝኾነ ወይ ከዓ ሰፊሕ ዝኾነ መፅናዕታዊ ሓበሬታ ብሳተላይት ኢሜጅ ዝተሰነየ መደበራት ናይ ኣሜሪካ ቤዝስ ናይ ኣሜሪካ ኣብተን ሃገራት ኸልጅ ዘሎ ሱዑድያ በሎ ቀጠር በሎ ባሕሬን በሎ ኩዌት በሎ ኢማራት በሎ ዑማን በሎ ዋላ ላዕሊ ደይብካ ኢራቅ ኣብ ኤርብል ዘሎ በሎ ጆርዳን ዘሎ በሎ ኣብ ኩሉ ዘሎ ካብ መጠን ንላዕሊ ተሃሪሙ ኢሉ መንግስቲ ኣሜሪካ ክሕሱ ስለ ዘል ክሽፍን ስለ ዘል እምበር ከም ሕሱም ተሃሪሙ ክልተ ነገር የረዳእካ ኢሉ ሓደ ሓይሊ ናይ ኢራን ካልኣይ ድማ ድኽመት ናይ ኣሜሪካ ነቲ በይዛታ ነቲ ቢልዮንስ ገንዘብ ኢንቨስት ጌራ ፓወር ፕሮጀክሽን ኣሜሪካ መን ከማይ ባህሊ ክትብል ዘኽእላ ዝነበረ ወታደራዊ ዓቕሚ ኣብዚ ዘይጠቕስዎ ድማ እቲ ዝዓበየ መብፅዓ ኣሜሪካ ክከላኸለልኩም ኢላ ቢልዮናት ትግሕጠሎም ዝነበራት ሃገራት ዓረብ ኣይኮነን ነተን ሃገራት ክትከላኸለለን ነቲ ድፍዓታ እውን ክትከላኸል ኣይከኣለትን now this is
revelation ወይ ከዓ ሓደ ነገር ሓደ ምስጢር ክጋለጽ ከሎ እዩ ዝበሃል እዚ ንዓለምና ዓብይ ትእምርቲ እዩ ክትብሎ ትኽእል ኣሜሪካ ክትከላኸለልካ ከም ዘይትኽእል now if you think ኣሜሪካ ካብ ራሽያ ክትከላኸለልካ ትኽእል ወይ ካብ ቻይና ክትከላኸለልካ ከም ታይዋን ድሕሪ ኮንካ good luck with that just ርስኻ ትኽክል ሰርሕ ድሕሪ ኮይኑ common sense and logic ትኽተል ድሕሪ ኮንካ ኣሜሪካ ነዘን ሃገራት ዓረብ እሞ ቢልዮንስ and ቢልዮንስ ዘርባሓኣ ዘኽስብኣ ንዓታተን ከማን እናኸፈላ ከለዋ ክትሕልወነ ከተጥሕነን ኣይካለትን ንዓነ መጥሓን ግደፉ እሞ ነፍሳ ክትከላኸል ኣይካለት በይዛታ ኣድፍዓታ ክትከላኸል ኣይካለትን ሰራዊታ ክትከላኸሎም ኣይካለትን ስለዚ እዚ ጉዳይ እዚ ንኢራን ካብ ዜሮ ዝተበገሰ ኣይኮነን ንሕና በይዛትና ክንከላኸል ዘይንኽእል ተኮይና ሓድሽ ኩና ጀሚርና ዳ እንታይ ኢና ክንገብር እዩ ትሕቶ ግደፉ እሞ እቲ ንኢራን ክንሃርሞ ገለ ዝበሃል ዘሎ በይዝስ ናትና ክንከላኸል ዘይንኽእል እንድሕር ኮይና ተኣቕምናትና እሞኻ ሕጂ ሓድሽ ኣፅዋር ከይነፍሪ ቻይና ብጎሮሮና በቲ ሬር ኤርስ ሚነራልስ ዝበሃል ቀጥ ኣቢላ ሒዛትና ኣላ ስለዚ ታምሃግ ሚሳይል ድዩ ካልእ ሚሳይላት ክትሰርሓ ኣይትኽእልኒ ኢኻ እቶም ቀንዲ ኣገደስቲ ኤሌመንትስ ኣብ ቻይና እዮም ዘለዉ ቻይና ድማ ብሰንኪቲ ናይ ንግዲ ኩናትን ገለን ኣይትቦም እያ ዘለና ስለምንታይ ከደይትቦም ትፈልጥ እያ ተሂባቶም ኣፅዋር ክሰርሑ እዮም ንውግእ ካ ክዳለዉ እዮም ስለዚ እንተወሓደ ነቲ ውግን ወረ ውግን ክሳጥጠው ዝብል እንቅፋት ክትፈጥር ክትክእል ኣለዋ ቻይና ንባዕላ ድማ ወታደራዊ ዓቕምናታ ክትዕቢ ኣሜሪካ ዳ ባዕሎም ዘይገብርዎ እንድሕር ኢልካ ድማ ካብ 5 ዓመት 10 ዓመት ይዘድልየካ ነቲ ፋብሪካታት ክትሃንፆ ኣብ ኣሜሪካ ድማ መንግስቲ ይኮነን መንግስቲ ዓቕሚ የብሉን ክሰርሕ ዶናልድ ትራምፕ ተጀሚርዎ ድሕሪ ዝመፅእ ጠጠው ከብሎ ስለ ዝኽእል ኢንቨስተርስ እውን ኣያምኑን እዮም ስለዚ ዲሌማ ናይ ኣሜሪካ ዲሌማ እዝዩ ከቢድ እዩ ጋራንቲ እንተደሂብካያ እታ ካምፓኒ ኢንቨስት ትገብር ዘላ እውን ከቢድ እዩ ክብድ በለ እዩ ኣብ ከምዚ ዓይነት ክትገብር ስለዚ ከም ቻይና ሶፊስቲኬትድ ዝኾነ ሃገር ን20 ዓመት ን30 ዓመት ን50 ዓመት ንቅድሚት ዝሓስብ መንግስቲ መወዳድርትኻ እንተኮይኑ ኩሉ ግዜ ኣብ ንሱ ድሕሪ 5 ዓመት ክትኣትዋ ኢላ ሎሚ ዝኳዓተትልካ ጉድጓድ ከይፈለጥካ ያፀነካ ድሕሪ 5 ዓመት ድቕድቕ ኣባ ምስ በልካ ሽዑ ይድርዳእካ and what do you do then there's not much you can do ብዙሕ ክግበር ዝኽእል የለን ስለዚ ብከምዚ ዓይነት በልዕ ዝኾነ ፀወታ እዩ ዝፅወት ዘሎት ኩናት ኣሜሪካ ድማ ኣብቲ ጎዳ ጉዲ ናይ ቻይና ሓሊፋ ናይ ራሽያ ሓሊፋ ጅርማ ናይ ኢራን ጉድጓድ ቲፎ ኣትያ ከም ዘላ ኢና ንርኢ ዘለና when it comes to what has happened in Iran in some ways we are dealing with deep speculation. They clearly were able to hit the Iranian government at the start of the war and kill the supreme leader and kill a number of other senior political figures. Since then, we don't. ባፈሻ መራሕቲ ቀቲልና ገለጌርና ግን ብዙሕ ነገር ውፅኢታዊ ነገር ተገይሩ ተባሂሉ ክፍከረሉ ዝኽእል ነገር ከምዚ የለዮም ዝነግሩ ዘለዉ እስከ ንመለስ ናብቶም እስራኤል ዝበሃሉ The US-Iran deal has drawn reactions in Israel. Nida Ibrahim joins us from Ramallah in the occupied West Bank. So, Nida, we understand Donald Trump had a separate phone call with Benjamin Netanyahu on Saturday after speaking with Arab leaders and the Pakistani mediators. Is there a sense that Israel has been frozen out from these final stages of a potential deal between Iran and the US? What's being said there? Well, Neeb, although the Israeli premier is trying to hide that by tweeting in the past hour or so, confirming the relationship between the US and Israel, saying it remains strong, there's deep skepticism in Israel in Netanyahu's ability to secure Israeli goals in the upcoming deal, with the Israeli newspaper of Ma'arif saying that Israeli officials saw the draft that is being discussed for a potential deal and they're not happy with it as it does not tackle Israeli interests when it comes to taking out the enriched, the highly ሕጂ ኣብዚ ሓደ ዓብይ ኣዛረባ ርእሲ ኣሎ እቲ ኣዛረባ ርእሲ ድማ ዶናልድ ትራምፕ ምስተን መራሕቲ ሃገራት ተራኺቡ ክንብል ከለና ምስተን ሃገራት ዓረብ ሃገራት ኸሊጅ ከምኡ ድማ ግብፂ ስዑድያ ትርኪ ብምለን እዚኣተን ፓኪስታን ብምለን ዘን ሃገራት እዚኣተን ብጀካ ኢማራት እስራኤል ትፈትወን ሃገራት ኣይኮነን እተን ኣብ ትርክብ ዝነበረ ማለት እዩ ብጀካ ኢማራት ተንካሎት ኩለን ኢማራት ብዓይኒ ሕመ ጥርጠራ እያ ትጥምታ ንስዑድያ እውን ትጥርጥራ ኣለያ ንግብፂ እውን ትጥርጥሮም እያ ንቱርክ ከም ፀላያ ቀሚጦም ኣለዉ ፓኪስታን እውን መራዮም ዝፃልኡ ስለዚ ምዚኦም ኩሎም ይድራኸብ ዘሎ ዶናልድ ትራምፕ ኣብቲ ርክብ ድማ ዶናልድ ነተንያሁ ኣይተዓደመን ኣሎ ኣብቲ ኔጎሲሽንስ ምስ ኢራን ዝግበር ዘሎ እውን ከምቲ ዝድለ ይሳተፍ የለን ሕጂ ዶናልድ ትራምፕ ኣነ ከኣምና ሸጊርኒ እንዲ ደሎ ከኣምና ሸጊርኒ ኣሎ ነተንያሁ ጠሊሙ ዶናልድ ትራምፕ ንዑ ኣጓንዩ ሓደ ነገር ክገብር ይኽእል እዩ እንድሕር ገይሩ ንዓይ ተኣምር ይኸውን it's just gonna be እቲ ክምረፅ ከሎ እዚ ተስፋ ኣለዎ ቁሩብ ገለ ነገር ፅቡቅ ክገብር ይኽእል ኢልና ቁሩብ ተስፋ ዘንበርናሉ ምናልባት ኮን ደኾን ይኸውን ንብል ኣለና benefit of the doubt ቁሩብ ትለሲ እስከ ደሓን ኢልና ኣለና ኢልና እንዲና ንሕና ሕጂ ናይ ኤርትራ ጉዳይ ኣይንሓዋውሶ ናይ ኤርትራ ገዳ እንተልዕልና ዶናልድ ትራምፕ
he has my support أنا كوا دمر سبايكم كون علم ببرب حقيقة نخالط قد قالوا إيرتران تربح الله سلزي كم إيرتراوي دونالد ترامب قصة لنا عندلي كأنبش كمان زي أبزي كنا تياب سبوق أوتاز أكوت ندلينا نيران ود كعوت سلند اليوم زلنا معناته دونالد ترامب تمجالي حو كابز توتيون أتي أبل لنا أبانا خبر زغل قدام العالي كله عنك فات كقاط والناس اللي زغل كله نجار ويان يجن دحين سكنا إيرتران بتحري تقولنا لنا نتنياهو تتألي ميز بالزلو إسرائيل دما نتنياهو أغمية بالكان مجمر يعني ترامب راح يزون كل معربة عالم أفغاني زنبرة مراحيم معناته دونالد ترامب تتليمون مودا تزت المزلو سبي because كمية فرنسا already بلي أكتب لغني هذا فرنسا نتي بين غفير زبحال كونينا تقوم زلا يزنكر حدا has decided to ban Israel's far-right police minister Itamar Ben-Gvir from access to French territory. That according to French Foreign Minister Jean-Noël Barrot speaking this Saturday. He added that the decision reflected anger over the treatment of Gaza flotilla activists and that he had requested that the European Union also, quote, take actions against. فرنسا نزتري وزلهم إتمار بن-غفير زبحال كابز خوني يقول كابز حيال الجراتات توريدات لله من this guy impunity نايز سبزي لأن حق نايز سبزي نعلم حق زي ملكتهم مخانو حدا كابتي إسرائيل ولاون لتتعميتو كده قفاز فتن زنبرة أبروسكم قرب تامورال تبالنيش تريفاتو زنبرة نكتس يانوم زقبر زلو مرحي قدام يدبلكم معناته إذا سبزي كل سرحو عليتنت تراور سددي نعليتنت كمناتو تريد مارك كمناتو براند دو سدي نزون فلسطينيين كمن ساتات مغزار كم نبور كهون زسعر زلي إذا سبزي أبوليتيكا إسرائيل كما تسمخالو دما نتنياهو دما نزي تسكيمي غيد مهلاو من البعد نتنياهو كم تنسو زاربك زارب تدي مرتي كابو كم زي في اللجن بوت فلت إخا سزي فرنسا سقمت وسيدالا سقمت دما كارلوت يوروبايان كغبروون سبين ون ايغتفونيوم سلذي اتي اسرائيل زبال ناتنص علي زخي زلو كبيت زخونه وطري زكات مزلو Andrew, tell us more about the timing of this decision. Well, actually, let's just bring up on our screen that social media post by Jean-Noël Barrot, France's foreign minister, so we can see exactly what was announced. He said essentially that from today, Itamar Ben-Gvir is banned from entering French territory. Country was alone. We cannot tolerate French nationals being threatened, intimidated, or brutalized in a way, especially by the public official. تزبال زلتي Ben-Gvir مالتي إتمار Ben-Gvir زبال. I call on exactly كتيلو دما نابكلهم. I call on the European Union to also impose sanctions on إتمار Ben-Gvir. أبزق الله سبزي الجران خجبرو. It's not enough. كندحن. كابونا أبو كابيروبا كم تسقم تخمان كم حار عبنا جرجر كختوز تخليها. سلزي قبل الفرنساويان تكبر زلو تيومنا بفلوتيلا تبال نقازة رديت كبوز أتوز نبرو دليت سلام نعتاتهم حيزهم لك كم زي إيدو ماسيروم تنبركهم تسقد زلو جيروم يوم مرة يوم تأيك أخجر مكون بتناي دحريتهم جيروم يوم سيلهم كسع عندي رسح أمورن رسح تحساس بان كم زلهم زي علم كم تريوم علم ترايتها خي تقبر زبل علم انتي كتبل ترى كاكو انا علم ريتو ويبنى علم ربحها ازيقه تخسب زلها قرسي كمي غير كخصع كندوز كتبت تخل تعبيت تقدمان وودق دبلوا مسلاسي بقلت كوينا نريا زلنا تعبيتنا نتنياهو اسرائيل سماي سلا دبصحه نقول قولات قص حزوم يخيد الله تحتي كبصحم دي يبصحم نغزي نغت فقن اذن ريا زلنا كابيروبا خمان بحكي تسفا زهبيو معناته اسرائيل accountability حتاتنت ناتا ان عبي مصالو اتم زخون حق زي ملكتهم زمسلو زنبر مراحتنا اسرائيل كم بعل Ben-Gvir دما انت وحده ابزون انت خوني يطمتوا مالو دحري فرنسا كختل زغل ميبي كم ناتي ريتو من يخاطبلو تي سبين بعلا بقطعه ملس نيرا سالسيتم طليان ياخذكم تخل بنيو ايرلاند له نروي ونكم له سلازي بزحات هغرات اوروبا ابا فينچن بصحيوان الله بزناي اسرائيل كايدا مودا تخترف زغلت جرماني معناته جرمن توصل لزخونه جرمن مستي نازي قلمل زلوهم قلطيفهم قيروا يخبدوم سويس بعلم كمان ترير زخونه اكايدا كوز جميرو مالو انصار اسرائيل زبال so it's going to be quite something مسغزيه كنرينا ግን again it's too early to say قال عب ነገር كغبريو ميلكا كتزارب قرب كبزبليو
but still there are some good signs ንሪኦም ዘለና ማለት እዩ It's not just a question of what does Mr. Netanyahu want. It's his coalition, the people that back him and support him, and the Israeli people. The Israelis, frankly, have to keep us engaged. They can't afford to allow us to disengage. That means that if Donald Trump suddenly announces, well, there's no military solution, and I've decided for whatever reasons he wants to give, that I'm going to disengage from the conflict, or I'm going to suspend hostilities, whatever. That's catastrophic for the Israelis. They're now trying to Gazify southern Lebanon with the goal of ultimately annexing it and making it part of greater Israel. They still have a broader agenda. At the same time, their position strategically is worsening because in addition to the Iranian problem, they've now got a very serious Turkish problem. In the conversation I had this morning, someone who watches this ብሓፈሻ እንታይ ዝብል ዘሎ እስራኤላውያን they're losing big time በብዙሕ መንገዲ እናኸሰሩ ይኸዱ ስለ ዘለዉ ንኣሜሪካ ክልክምዎ እዮም ዝደልዩ ነይሮም ዝገደፍላ እኳ የብሎምን እንዲኦም ኣሜሪካ ኩናት ወልዲ ኩናት ትፀልእ ሃገር ኣይኮነትን እዞም ኩሎም ደገፍቲ ናይ ኣሜሪካ ዋላ ፕሮፌሰር ጆን መርሻይመር በሎ ዋላ እውን ኮሎኔል ዶግላስ መግሬጎር እስራኤል ኣሜሪካ ንረብሓታታ ምውጋኣ ጥራይ እዚ እኳ ነቲ ውግ ዳርጋ መብዛሕቲ ግዜ ዝፅየኖ ሰብ እዩ ግን ንኣብነት ፕሮፌሰር ጆን መርሻይመር ኣብ ቅድሚት ኣምፅልኩም ዝነበርኩ not necessarily ኩናትን ወደ ኩናት ናይ ኣሜሪካ ዝፀልኦ ኣይኮነን እሱ ኩናት ክህሉስ ናይ ኩናት ኣጀንዳ ናይ ኣሜሪካ ጠቕላላ ዝፀልእዎ ኣይኮነን እቲ ፀገም ኮይኑ ዘሎ ኣሜሪካ ትገብሮ ዘላ ኩናት ብፍፁም ረብሓ ዘይብሉ እዩ እዮም ዝብሉ ዘሎ ረብሓ እንተለካ ኩናት ክገብር እኮ ፀገም ኣይኮነን እዮም ዝብሉ እዚ ንገብሮ ዘለና ግን ወላ ሓንቲ ረብሓ ዘይብልና ብግምጣሉ ክሳራታት ናትና ተፀላእነት ናትና ዕላማታትና ክንፈልጥ ኣይንኽእል ተመወዳደርትና ክንከታተል ኣይንኽእል ምስ መወዳደርትና ፊት ንፊት ክንገጥም ንዕዖም ዝምጥን ውድድር ከይነካይድ ኣብ ዘየድልየና ኣብ ዘየርባሓና ሓሸውየ ትእትወና ዘላ ሃገር እስራኤል ትበሃል ሃገር እዮም ዝብሉ ዘሎ እዚ ድማ እቲ ኣብ ቁጣዕ ናይ ኣሜሪካን ዝገብር ዘሎ እዚ ንክንገብር ድማ ዘይተኣደነ ገንዘብ ንክንከስር ብዓብዪ እቲ ኩናት ክሳራ ክነሱ ንክሳራ ዝኾነ ኩናት መዓት ገንዘብን ንብረትን ንኸስር ኣለና ሂወት ንኸስር ኣለና እዚ ድማ ብዓብዪ እቲ እስራኤል ከሽከለና ዝደሊ ዘሎ እስራኤል ንጋዛ ገይሩ ኣዝዩ ሕማቕ ፀያፍ ነገር ብምግባር ወይ ከገበናት ብምፍፃም ንኣሜሪካ ቤላ ጌራ ጨቂዋ ያው ሕጂ ድማ ኣብ ሊባኖስ ከምገብር ኣሎ ኣብ ኢራን ከምገብር ኣብ ካልእ ከምክገብር ምሳና ኮኑ እናበለ ንዓና ከም ሽፋን ተጠቂሙ ድሌታቱ ከስምር ዝደሊ እዩ ኣብዚ ጉዳይ እዚ ከይትዋና ክንጥንቀቕ ክንክእል ኣለና ምክንያቱ እቲ ምስ ብዙሓት ፀላእቲ የፋጥጦም ስለ ዘሎ እቲ ጉዳይ ምስ ትርኪ ኦልሬዲ ሕጂ ኣብ መፍጣጥ ከም ዘለዎ እዩ ዝነግር carefully told me about a Turkish announcement that essentially talks about blue areas that the Ottomans controlled that the Turks feel are effectively their territory in any case. And that includes parts of Syria and Iraq, as well as Lebanon. I think what we're going to witness in the near future is a growing Turkish interest in exploiting what happens in Israel for its own benefit. So the Israelis have effectively strengthened a potential opponent. And I think that's why Naftali Bennett mentioned that specifically when he said, you know, once Iran is through and we've finished with Iran, we're going to have to deal with Turkey. The Turks are serious enemies. ብሓፈሻ ከም ትሪእዎ ዘለኹም እዚ ናይ ቱርክን እስራኤልን ዝበሃል ውድድር እቲ ኔክስት ገፅ ክኸውን ዝኽእል እዩ እኳ ወዮ ደኣ ኢራን ክትወድቕ ዝነበራ እንተነበረ ወላ ኢራን ተደይወደቐት ኣዳኺምናየና ብምባል ናብ ቱርክ ገጾም ከተኩሩ ከም ዝኽእሉ ብሕጂ ዝጅመር ዘይኮነ ድሮ ኣብ ሶማልያ ተጀሚሩ ዘሎ እዩ ኣብ ሶማልያ ምስ ማእከላይ መንግስቲ ናይ ሶማልያ ዝለዓለ ዝምድና ዘለዎ መን እዩ ቱርኪ እዩ ናይ ነዳዲ ናይ ኤርፖርት ናቶም ንምክልኻል ናቶም ዓብዪ ኣበርክቶ ዘለዎ ወይ እውን ሽርክነት ዘለዎ ኣብ ሶማልያ ቱርኪ እዩ ደን እስራኤል እንታይ ክትገብር መፅያ ትኽኢላ ንሶማሊላንድ ኣፍልጦ ሂባ እዚ እቲ ውድድር ናቶም ኣብ ቀርኒ ኣፍሪካ መፅእ ኣሎ ሱዳን ሕጂ ነዛ ቪድዮ ግና ገብር ከለዎ ምስ ቱርኪ ኣገዳሲ ርክብ ይገብሩ ኣለዎ ኢማራት ድማ በቲ ሓደ ግምታል ምስ እስራኤል ኮይና ቀትሉ ስለዚ እቲ ናይ ዘን ክልቴን ሃገራት ውድድር ኣብ ሱርያ ከምኡ ትፋል ትርኩናተይ ነይሩ ታሪካዊ ትብሎ ቦታታት ኣለዋ እስራኤል ድማ ንኩሉ ክትገብጦ ትደልያ ኣብ ኢራቅ ከምኡ ስለዚ ኣብ መንጎ ዘን ክልቴን ሃገራት ዘሎ ውድድር ኣዝዩ ዕብይ ዝበለ ክኸውን እንተ ዶናልድ ትራምፕ ድማ for whatever reason ነቲ ናይ ኩርድ ናይ ቱርክ መራሒ ንኤርዶዋን እውን ይፈትዎ እቲ ዶናልድ ትራምፕ ቢቢ ነተንያሁ እኳ ስለዝሓዞ ይመራ ይፈትዎኒ ግን ብከምዚ መንገዲ እቲ ኩነታቶም ይቕፅል ኣሎ ንሕና ድማ ነቲ ኩነታት እናተኸታተልና ከነሪአኩም ክንፍትን ኢና so let's get back to زي أنت بزرعنا Iran. I think Iranians would destroy the UAE as a
country. They go after the desalination plants. They go after their energy infrastructure. It would be a total disaster for the UAE. In fact, I don't understand why the UAE is not trying to work out some sort of modus vivendi with the Iranians. But of course they're not. But they're not in a position to take on the Iranians. No, I mean, this is, I think, very simple. If we can't do it militarily, we meaning the United States can't do it militarily with the Israelis, that means it can't be done. Exactly. እንታ ዘረባ እኳ ፅቡቅ ገይሩ እቲ ናይ ኢማራት ትገብሮ ዘላ ምስ ኣንጻር ኢራንቲ ብሓቂ ናብ ፅላለ ዝኸደ ኮይኑ ዝስምዖነ ፕሮፌሰር ጆን መርሻይመር እንታይ ኣሚንካ ምስ ኢራን ትተፋነን ዘለኻ ስለምንታይ ሰላም ክትገብር ዘይትኽእል ተረዳዲእካ ክትከይድ ዘይትኽእል ንሕና እንተደይኪልና ንኢራንሲ ንሕና ንእስራኤልን ተዛሪና ኣድቢና ተሓቢእና ኣዘንጊዕና እንተደይኪልናያሲ መን እዩ ንኢራን ክኽእላ ዝኽእል just tell me ይብላ ኣሎ መን እዩ ንኢራን ክኽእላ ዝኽእል ዝረአየኒ ስለዘየለ ካብ ሕጂ ሰላምካ ጌርካ ካልን ጌራኻ እንተብሰልካ ሕሸካ ኢማራት ትገብሮ ዘላ ግን it's just a waste of time ንዓታቶም ድማ ኣብ ዘየድልዮም ሓደጋ ይኣትዉ ኣለዉ እዮም ዝብሉ ዘለዉ ዶናልድ ትራምፕ ድማ ነቲ ምስ ኢራን ዝግበር ዘሎ ገለ ነገር መዕለቢ ክረኽበሉ ዝኽእል መንገዲ የናድሎ the situation is very very fascinating ካብ ግዜ ናብ ግዜ እናቐልጠፈ እዩ ዝኸይድ ዘሎ ኢራን ነዚ ጉዳይ እዚ ተዓዊታ ትወፅእ ኣላ እንተተባሃለ ምግናን ኣይኮነን many untangled knots. And we are talking about a memorandum of understanding, a sort of essentially fundamental framework to pave the way for diplomacy to be tried further. But whether this is going to be ending up in a long-lasting solution or another round of confrontation is something that we have to keep waiting. Tehran says that Washington and Iran are edging towards finalizing this memorandum of understanding. But we know that speaking of the demands from the Iranian side, at least 3 points top the list of priorities for the country. First, the security assurances Tehran is looking for to make sure that at the end of the day, it's not going to be another. ብሓፈሻ ከም ትሪእዎ ዘለኹም ብዙሓት ሃገራት ዲፕሎማሲ ይፃወታ ኣለዋ ለትሰይ 24 ወርሒ 5 መዓልቲ ናፅነትና ክዛረብ ከለኹ ናይ ኩናት ዘረባ ዝነበረ ቁሩብ ትሕት ዝበለት ሙዚቃ ይመስል ናይ ሰላም ድማ ቁሩብ ሙዚቃ ድምፂ ዝወሰኸ ይመስል ግን ኣብ ዘበነ ዶናልድ ትራምፕ ጽባሕን ጎቤ ናይ ሸነኽ ናይ ኣካላቱ ትንስእ ስለ ዘይትፈልጥ nothing is for sure but ኢራናውያን ጠለባቶም ስቲል ሎሚ ብስምዒት ኮይኑ ዶናልድ ትራምፕ ዝብሎ ዘሎ ደይኮነ ውሕስነት ዘለዎ ጋራንቲ ክቦም ዝኽእል ኩነታት እዮም ዝደልዩ ዘለዉ and let's hope something ሓደ ፅቡቅ ነገር ካብዚ ኩነታት እዚ ክመፅእ እንድሕሪ ክኢሉ ንብል ኣለና ክስናገነ ብዚ እስራኤል ዝበሃል ክሳብ ዘሎ እንዳ ነተንያሁ ክሳብ ዘይተዓወቱ ውግን ወረ ውግን ሸውሃት ናይ ኩናቶም ክሳብ ዘይተወደይ ብቐሊሉ ክውዳእ ዝኽእል ኩነታት ኢልና ክንዛረብ ከቢድ እዩ ነተንያሁ ገለ ነገር ምክንያት ክፍዕር ይኽእል እዩ ገለ ፀገም ክደሊ ይኽእል እዩ ገለ ሽግር ክፈጥር ይኽእል እዩ and then we might be back ኣብቲ ካልኣይ ኩናትን ወረብ ኩናትን ደጊሞም ክመልስዋ ክእሉ እዮም ዶናልድ ትራምፕ ከመይ ጌርካ መዝሚዝ ዘዊርካ ዘዋዊርካ ኣብታ ኩነታት ትመልሶ ከም ፃዕዳ ኢዶም ዝፈልጥዎ እዩ ግን ዶናልድ ትራምፕ ድማ ዝኣክል ብሓዊ ተንበድቢዱ ስለ ዘሎ ሜቢ ተማሂሩ ክኸውን ይኽእል እዩ ወልሲ ተማሂሩ ድዩ ክኸውን ወይስ ከዘንጊዕ ዝፍትን ዘሎ ንግዜ ክንገጥፎ ኢና ሕጂ ናብ ናይ ዞባና እዚ ኩነታት እዚ ኣብ ዞባና ብኸመይ ይንፀባረቕ ቀርኒ ኣፍሪቃ ከመይ ይኸይድ ኣሎ ድማ ክንርኢና ለስገው
እምበር በዚ ናይ ኣብ ኣሜሪካ ዝተገበረ ተኣምር ዝኾነ ንመዓልቲ ናጽነት ኤርትራ ዘጉልሕ ብ anyway ናይ ኣሜሪካ ማሕበረኮም ኤርትራውያን ቃላት ስለ ዝሓፅርን ድሓን ንሃገርኩም ዝገበርኩም መጻማ መቸም ፍረናቱ ትርእይዎ ዘለኹም መድረኽ ዝበጻሕኩም ትመስሉ ልዕሊ ሚእቲ ዝቁፀሩ ዓበይቲ ዲፕሎማት ኣብ ዝተዓደሙሉ ብባህሊ ናይ ኤርትራ ዝገየፀ ፍሉይ ዝኾነ ናይ መዓልቲ ናጽነት ጽምብል ተኻይዱ ኣብ ኩሉ ዓለም ተኻይዱ ግን ናይ ኣሜሪካ ሕዚ ወላ ኣብ ስዊዘርላንድ እውን ኣብ ዝንቀረባ መዓልትታት ናይ ዲፕሎማቲክ ኮር ኢቨንት ኣሎ እዚ ሓደ ካብቲ ዓብ ትርጉም ዘለዎ እዩ ምክንያቱ ንዓና ጥራይ ደይኮነ ነቲ ማሕበረሰብ ዓለም እውን ጉዳይና ከነፍልጥ ስለ ዘለና ኤርትራ ድማ ክሳብ ክንደይ መጀመርያ ዝኾነ ዲፕሎማት ኣብዚ ክመፅእ ከሎ ካልኦት ናይ ኤምባሲታት ናይ ገለ ሓለፍቲ እዮም can they pull this much energy and people ክንዚ ህዝቢ ክእክቡ ይኽእሉ ዶ ከምዚ ዓይነት ቫይብረንሲ ዘለዎ ኢቨንት ክገብሩ ከሎ that shows እቲ ኣወዳድባ ናይ ኤርትራውያን ፀብለል ዝበለ ከም ዝኾነ ፀብለልትነት ከም ዘለዎ you can talk all shit about Eritrea the reality is ዛዕባ ኤርትራ ሕማቕ መልሓስካ ዝሃበካ ክትውርውርን ክትዛረብን ትኽእል ኢኻ እዚ ዓይነት ኢቨንት ትርእይዎ ዘለኹም it is not that easy to do ማለት ሰብ መልሓሰው ከክንዲ ገለ ወርዊር ክዛረብ ይኽእል እዩ ኤርትራውያን ዝገብርዎ ኢቨንት it demonstrates መረጋገፅን ውዳበ ከም ዘለዎ እቲ ህዝቢ ብዝገብሮ ኢቨንትታት እዩ ዝገልጽ ካልኣይ መን ኢኻ ስኻ ከም ግለሰብ it may not be that important ማለት ሰብ ከም ሰብ ኣገዳሲ እንዲኻ ግን ከም ሕብረተሰብ ክትህሉ ትኽእል ኢኻ but you need to show it ከም community ከም ዘለኻ ከተፈልጥ ክትክእል ኣለካ and this is like at the highest level with the diplomatic corps ይረዳሎ PR ናይ ኤርትራ እዚ public relations ናይ ኤርትራ እቲ ኤምባሲ ኤርትራ ክገብሮ ዝኽእል ዘሎ ልዕሊ ትንኣትዎ ዘለና መድረኽ ንዑ በዚ ነገር ጌርካ ተንፀባርቆ ነዚ ክትርኢ ፀኒሕካ እቶም ጎረቤትና ድማ እስከ ርኢ ከነብሎም ዛዕባ ኤርትራ እንታይ ክብሉ ይውዕሉ ኣለዉ exactly ሰሚዕኩሞም እንታይ ኢሎም yes ማለት ንጹር ኒት መልእኽቲ ኣይነ ወላ ሓንቲ ይሰማዕኩም እንድስማዕ ስለ ዘይብሉ ዝስማዕ ስለ ዘይብሉ ከምዚ ኣያታ ህይወት ዓሰብ ትብል ኣብ መወዳእታ ሽዑ ባሕሪ ትብል ከምኻ so this is like I don't know the delusion دحن እቲ መራሕዮም ዝብሉ دحن ንሱ እንዲሁ ጽሙቕ ኣቢሉ ኢትዮጵያ የማይናወጥ ብሔራዊ ጥቅም አላት ዓለም ዛሬ ይስማ የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋል yeah they talking loud but they ain't saying nothing real ጽፎት ደርፍ እንዲ ደሪፍሎም ዛና መወዳእታ ክበክም ብላ ግን ቁም ነገር ዘይብልኩም ኢሉ ሓደ ኤርትራዊ ንፍዕ ዝደረፈሎም እዩ ብዝኾነ ከምዛ ትርእይዎም ዘለኹም ምልእቲ ዓመት ብዛዕባ ኤርትራ ክዛረቡን ክፍክሩን ሓጊዮም ኣብ መወዳእታ ኣሜሪካ ደኾን መፅያ ናብቲ ንደልዮ ተብፅሓና ዝብል ዘረባ ሞር ድፊት እናገበሩሉ ይኸዱ ኣለዉ I'm sorry you said who America what is America what about America ጥራይኻ ትብሎም ሕጂ የለን ከምኡ ዝበሃል because situation ናቶም ማራ ይሕማቕ ዘሎ let's start with the በትከፊእዎም ዘሎ ጉዳይ ክንጅምር ምክንያቱ መጀመርያ ንሳቶም እዚኣ እዮም ደልየሉ certain deal is suddenly viable we must look at the structural exhaustion facing both regimes. The military honeymoon of 2018 is dead, buried under the weight of the 2022 Pretoria Agreement. Asmara felt sidelined and deeply exposed by Addis Abeba's rapid reconciliation with the TPLF and its subsequent loud rhetorical push for Red Sea access. In response, Eritrea scrambled to build a defensive ring, aligning with Egypt, Somalia, and the Sudanese armed forces, while quietly maintaining communication channels with anti-Addis actors. Ethiopia countered by deepening ties with the UAE and leveraging its maritime memorandum of understanding with Somaliland. But this regional balance of power struggle has reached a point of diminishing returns. Egypt cannot ሕጂ እንታይ ክብሉ እዮም ዝፍትኑ ዘለዉ ድሕሪ ብሓደ ናይ 2018 ዝነበረ ሕፅኖት ተወዲዩ ሕጂ ክርድኦም ጀሚሩ ዘሎ መስለኒ ንድሕሪት ድማ ክምለስ ዝኽእል ኣይመስልኒ ዘሎ ካልእ ገለ ብልሓት ተደይ ተረኺቦ እዮም ዝብሉ ዘለዉ and the same people ብጀታት ክንደይ ኣፅዋር ከም ዘለዎ ሚሳይላት ናቶም ክሳዕ ክንደይ ኣብ ኤርትራ ኣበይ ቦታ ክሃርም ከም ዘለዎ ሳተላይት ኮኦርዲኔትስ ኣለና ልክ ዓበይ ኣሎ ብቤት ገርጊሽ ዝወፅእ መህደሚ ምሕብእ ገይሮም ኣለዉ ኣብኡ እውን ካብ ድሮናት ናገለ
mean these people are crazy معات علينا سمينا حجن تايب له أمي إيرترا بتوع بريتوريا تتقلي مانديا مستقلة مدما تقلات إفا أنصاري نفسها نعاز تكم alliance كتجبر جميرة زي ما مسكت سعودية تجبر تكون خليو للخلو دما مستم كلهم نيتوبيا نبلتسجنا حرقة ودي قوم زلو بوش تدما ركب اللوم زمدنا اللوم زمدنا هنيس أمالو زي دما نعنا نهلاوينا حرقة خوينا نالو بلو إثيوبيا دما برقص مس إمارات زمدنا جيرايلهم مس إمارات كاب قدمين يرجمدنا استغير نجار يلن مور تنبركخا مور تجزئة مور إلهي بان تايلكمنا أوكي maybe ونسمع معكم نغنينا but كنو سجر حدش فلو زمدنا استجبر نجار يلن nothing is new on in that situation مالتي بزخانة إيرترا تخذ زلا من قدي لبوا ما تفي لهم سلزلو زبلو وانز جبتون تفي ولهم كم نريو دلنا دمكات علي نتنا إيرترا منكس خاصات كم ملكتنا حدقة جيروم يمزقل تقوزلو قبت بإيرترا جيرات عصونا لا تخبرنا لا تجنا نغنا لا زبل دما كات علي زقبرو وزلو ميديا تاتناتهم بيزي كوينو له نحنا نعفنا لنا نعطس لنا زبل لكن شوي the latest claim زعبازي زبل وزلو but this is not a new thing. Egypt of encirclement strategy provocation since Addis Ababa raised sea access ambitions. Ethiopia's foreign ministry spokesperson Nebiat Getachew has accused Egypt of increasing what he described as encirclement-like actions and provocation since Ethiopia elevated its push for sovereign sea access. He said Ethiopia is observing coordinated efforts that aim to choke its regional position, but stressed the country will continue pursuing sea access through peaceful and diplomatic means. The remarks come after Egypt and Eritrea signed a maritime cooperation agreement and reiterated that Red Sea governance is limited to littoral states. Ethiopia views these developments as part الجنتايم زبل زلو حفرتك يبلو من اليوم جن قبت تعطونا لا تقبلنا لا نحنا أبتك بحري لنا مستبقسنا كلهم نتم بحر زلو ما بكابينا زلو مسقبتي هند بتاوي عبيت الزمدناتاتن ديل السنة قبرلو نحنا دما تسفازي بلنا ترايدنا تريفنا يبرلو and whose problem is that نايمن تقاميو منذ فترة تقامي سلم تايكم يقات مالو isn't that your problem لولاو مريتنا لولاو أفتك بحرنا كالا هجر كتوس تدليهم أتن هجرات قربابتهم نيرانين قدم زخبراهم زنبرا قريفنا هم كالن جيروم تكبرا this is not your problem سلازي بحق التنوريوز لنا كنتات نخت أمنو قرب دشجر كنتات سلازي خنا it's just it's incredible بلتقنا متحازو زي بلو بعنجل الناس تملأ سرعات مخانين عن رزالنا and now what they are trying to say is إيرترا زي تقدنه طلب رخيبه سلازلا زياده دما تبقى بحرز جبر زلو نقدي مسمرنا نقدي ببابل مندب زفطر زلو كنتات إيرترا مورا قدا سنتي باسلو زلو أمريكا يكونوا كالو تغرات زيادة نبي إيرترا قصهم كتمتيوم أوروبا نبي إيرترا خطمتيو هند نبي إيرترا خطمتيو تشاينا نبي إيرترا خطمتيو everyone نبي إيرترا كتمت كم زخل يريلو انتاي تسقم لكم يوم هجرات نبي إيرترا تتمتيوم دحر الكام كنتايلو نبنت ኢትዮጵያ ብዙ ዲፕሎማሲያዊ ምብጻሕ ኣለዋ መንግስቲ ኤርትራ ሪዘንትመንት ወይ ከኤንቪ የብሉን ቀኒ ወይ ገለ የብሉን ኢትዮጵያ ዓባይ ሃገር እያ ሕብረት አፍሪካ ስለ ዘሎ ድማ ዲፕሎማሰኛታት ክበፅሕዋን ገለመለን ፀገም የብሉን ኣና ንሕና ዲፕሎማት ናይ ቻይና ዲ ናይ ጃፓን ዲ ናይ ኤውሮፓ ዲ ናይ ኣሜሪካ ንኢትዮጵያ ከይዲ ኢሉ ማቕለይቲ ዝሓድር ወይ እውን ዝጭነቕ ኤርትራዊ የለን እቲ እንኮነ ኣና ዘቆጥዓና ወይ እውን ዜና ኮይኑ ትስማዓና ነታ አምባሳደር ወይ ዝኾነ ይኹን ዲፕሎማት አውስ መፀ ነቲ ስተጅቲ ለሰይ ናይ ፈረንሳ ፕሬዚደንት ምስ መፀ ምስ ፈረንሳ ሽርክነትና ቁጠባናን ክንሕይል ኢና ኖርማል ኮሚዮም ዝብል ሃገራት and it doesn't even ኣገዳሲ እውን ኣይኮነን ነቲ መድረክቲ ግን ኣብቲ ገባሕር ክንረክብ ክትሕግዘና እያ ብምባል ናብ ኤርትራ ድራማ ናብ ኣጀንዳ ክቕይሮ ስለ ዝፍትን it becomes news ኣገዳሲ ነገር ይኸውን ኤርትራ ኣቴንሽን ናይ ኤርትራ ይስዕብ ዋዛ ስለ ዘይኮነ እዚ ሳክት ኢሉ እንዲሁ ክዛረብ ሳክት ዝበሃል የለና ፖለቲካ እታ ሳክት ትብል ቃል ንስኻ ሳክት ስለ ዝኾንካ ካብ ፖለቲካ ትጥቀመላ እምበር መራሒ ናይ ሃገር ዝዛረበ ሳክት ኣይበሃልን እዩ ተሓታትነት ዝበሃል ኣሎ ናፃ ሓሳብካ ክትገልፅ ትኽእል ኢኻ እታ ናፃ ትበሃል ግን ተሓታትነት ብድሕሪያ ኣላታ የስ ዓዲ ዲሞክራሲ ኣሎ ኢልካ ደስ ዝበለካ ክትሕቶ ንዝደለኻዮ ሰብ ፅረፍ እቲ ትብሎ ዘለኻ ሓሶትን ጎዳኢን እንድሕር ኮይኑ እታ ናፃ ሓሳብ ትብል ድማ ተሓታትነት ትብል ብድሕሪት ኣላታ በዚ they'll come back ወሲዶም ኣብታ ዝግባእካ ክወስዱኻ ስለዚ ብሓፈሻ ንሕና ኣቓልቦ ስለ ንረክብ ዘለና ንሳቶም ድማ
የስ ንሳቶም እውን ኣቓልቦ ይረኽቡ ኣለዉ እቲ ፕሮብለም ኢስ ኣቓልቦ ናቶም ኩሉ በቲ ዘይደልይዎ መንገዲ ጥራይ ናው ሓደ ሰባት ኤርትራ ስለምንታይ ክንዲዛ ቴንሽን ትረክብ ዘላ ንዝብል እስከዚያ ስምዑዋ The world is watching the Red Sea, but most analysts are missing the deeper story. Behind the diplomatic meetings, behind the sanctions debates, behind the sudden rush of global powers toward one sovereign nation on the African coast, there is a decision that was made years ago under enormous pressure in near total isolation. A decision that the rest of the world is only now beginning to understand. This is the story of what Eritrea refused to give away, why that refusal was dismissed, punished, and sanctioned for 2 decades, and why, in 2026, every major power on earth is now arriving at Eritrea's door. On May 6, 2026, the United States moved to lift long-standing sanctions against Eritrea, according to an internal government document obtained by Reuters, a shift driven by the nation's strategic importance amid escalating conflict in the Middle East. ብሓፈሻ እንታይ እዮም ዝብሉ ዘለዉ ኤርትራ እዚ ሎሚ በፂሓቶ ዘላ ሃንደበት ማለት በፅሕቶ ገይሩ ዝወስዶ ሰብ ውሕድ ኣሎ እዩ ከምኡ ግን ኣይኮነን ኤርትራ ነዚ ሕጂ ትረኽቦ ዘላ ዕድል 10 ዓመታት ልዕሊ እውን እንተኾነ ዋጋ ከፊላትሉ እያ ስለምንታይ ኣጀንዳ ናይ ካልኦት ከይትኸውን መጋበርያ ናይ ካልኦት ከይትኸውን ዓዳ መሬታ ንሕሊፋ ሂባ ንእሽተይ ግንዖ ንኽትረክብ ዘይኮነ ናይ ልክዕ ከምዚ ብኸመይ ክንገልፃ ንኽእል ኤርትራ ወይ ነቲ መርሕነት ኤርትራ ዝወሰዶ ውሳኔ ልክዕ ከምዚ ሓደ ነገር ብሉፅ ነገር ሰሪሕካ ኣለኻ ሓንቲ ብልፅቲ ደርፊ ሰሪሕካ ኣለኻ ንበሎ እታ ደርፊ እትያ ናብ ቻነላት ከተረክባ ትደሊ ክንደዚ ክንበካይና ክንደዚ ክንበካይና ክንደዚ ክንበካይና ይብሉኻ ንስኻ ግን እታ ካሴትካን ደርፍኻን ስለ ትፈልጦ ኖ ሂበኩም እኒአ ኣታ ግዜ ከደካ ኣሎ ፀሓይ ትመርር ኣላ ክብሉኻ ከሎ ኖ በዚ ዋጋ እዚኣሲ ኣይሸጣን እየ ክትብል ከለኻ እንደን ይወይት ነቲ ካሴትካ ሒዝካ ክትፅበ ከለኻ ግን መዓት ናይ መነባብሮ ሽግር ኣለካ ክሸጥካ ግቡካ ክትረክብ ይግባኣካ እዩ ግን እቲ ዋጋ ነቲ ንስኻ ሰራሕካሉ ስለ ዘይዋፅእ ነው ሓንቲ ፊልም ኣላ ብሆሊውድ ወይ ብከምዚ ሮኪ እዚ ናይ ራምቦ ንብሎ ማለት እዩ ራምቦ ስቶሪ ብከመይ ተጀሚሩት መጀመርያ ዕድል ምሃብ ከልዮም ኩላቶም ንሱ ድማ ክንዲ ገለ ዋጋ ይሓትት ነይሩ ኣብ መወዳእታ ነታ ሓሳቡ ከይሸይጥ ክብል ከልቡ ንክሸይጥ ተገዲዱ መነባብሮ ስለ ዝኸበዶ that story ኣብ ገለ ቪድዮ ገይረ ነይረ ከማን ከይትኩም ትሪእዋ ትኽእሉ እንታይ ማለት እዩ if you know the worth ነታ ንብረትካስ ዋጋ ናታ ትፈልጦ እንድሕር ኮንካ you don't want to give it but ንዓ ሒዝካ ክትፅበ ከለኻ ድማ ብዙሕ ዋጋ ኢኻ ትኸፍል ምክንያቱ እቲ ንስኻ ትደልዮ ዘለኻ ዋጋ ክኸፍለካ ዝኽእል የለን but if you wait 20 years ን10 ዓመት ልዕልዩ ከርተት እናበልካ ብከምዚ ዋጋ ሳይሸጣን ኢልካ እንተ ተፀቢኻ and then your time comes ግዜኻ ምስ መፅእ ዓለም ናባኻ ትመፅእ and then they want you they beg you በቲ ንስኻ ትደልዮ ዋጋ ኣገለገልዩ ድማ ካብቲ ንስኻ ትደልዮ ዋጋ እውን ብዝለዓለ ክወስድዋ ይደልዩ ነታ ንስኻ ዝዓቀብካያ that's what's happening ኣብዚ መንግስቲ ኤርትራ ዝገበሮ ማለት እዩ ከርፋሕ ናብራ እናሓለፈ ከሎ ኣብ ካል ኣፍሪቃ እንተዝኾን ኣይኮነን ዳህላክ ገለ ክፋል ናይ ኤርትራ ከማን ምሸጠ ነይሩ ሓንቲ ከርፋሕ ከይረኸቡ ዓዶም ዝሸጡ እንዲና ንርኢ ዘለና ስለዚ ክንዲዚ ከርፋሕ መከራ ክሕልፍሉ ዝኽእሉ ምክንያት ኣይነበሮምን ግን they just waited and finally እቲ መድረኽ ስለተቀያየረ ዕድመን ኢራን ድማ ነቲ ምቅያር መድረኽ ነቲ ግዜ መሊሳ ከምዚ ቀላጠፍ ስለ ዝገበረቶ ዋሽመጥ ሕርሙዝ ዝፈጠሮ ፀገም ኤርትራ ድማ ኣብ መወዳእታ ብብዙሓት ሃገራት ብዓበይቲ ሃገራት እትህደን ዘላ ሃገር ኮይና ኣላ this is the story ብሕፅር ዝበለ ክንሪኦ ከለና this is the story they want still ክሰርቅዎ ዝደልዩ ዘለዉ ዛንታናትና እዚ ኣብቲ ገባሕርና ሳክት ብዋዛ ፈዛዛ ዝፀንሐ ዘይኮነ ዘይተዓደነ ዋጋ ዝተኸፈለሉ እዩ ሎሚ ኣሜሪካ መፅያ ንኤርትራ እንተለሚናታ it's not because ኤርትራ ዝበለፀ ዋጋ ክትብ ስለ ትኽእል ገለ ኣይኮነ ኤርትራ ኣብ ግትሕሱም ግዜ እውን እንትኾነ ብሕሱር ዋጋ ናብቲ ገባሕራ ክትብ ኣይከኣለትን ሎሚ ግዳ እቲ ኩነታት ተሰጊሩ ኣሜሪካውን ዘለዋ ካርታት ናተወዳእ ዝኸይድ ዘሎ ግዳ ክሳዕ ክንደይ ፅቡቅ ዋጋ ዘይተሓተሉ ኢና ንብል ዘለና and this is why እቲ ናይ ኣሜሪካ መዓልቲ ናፅነት መልእኽቲ ተሪኻዮ straight forward ወላ ሓንቲ ዝደናገር የብሉን a letter that President Trump sent President Isaias in honor of Independence Day. So the American people join me in congratulating you on the 35th anniversary of Eritrea's independence, May 24th. I respect and admire the steadfast spirit and resilience of the Eritrean people and your dedication to Eritrea's national sovereignty. Exactly. I appreciate, I admire
ዓብ ክብሪ ለኒ ኤርትራውያን መንግስቲ ኤርትራን ህዝቢ ኤርትራን ንልውላውነቱን ንናጽነቱን ንክዕቅብን ንከውሕስን ብፍጹም ነክፈረ ከይበለ ከቢድ ዋጋ ክኸፍል ምኽኣሉ ዓብ ኣድናቆት ኣለና ይዝባሃልና ዘሎ ተንበርኪኽና ስለዘይ ለመነ ወይ እውን ሓፂር ረብሓ ንኽረክብ ክብል ንዓበይቲ ንሓዋሩ ዘጣዓሶም ምስጉምቲ ስለ ዘይገበሩ እዚ ክገብሩ ከለዉ ግን ከረፋሕ ናብራና ነበሩ እዮም ሓሊፎም እዚ ከምታ ኣብ ሰውራ ዝነበረ ቤት ፅሕፈት ተቆፃፂር ኣብ ሰውራ እኮ እሱይ ትምርጫኻ ካል ነገር የብልካን ክትብል ትኽእል ኢኻ ሃገር እናተቆፃፂርካ ኣብ ኢድካ እናሃለወ ገለ ነገር ክሸይጥና ካልካ ከለኻ ክሸይጥ ዘይምምራፅካ ግን ናይ ብሓቂ ትዕግስቲ ዝሓትትን ልቦና ዝሓትትን ኣርእስቲ እዩ Consistent with the sentiment expressed in my letter to you last year, and with the previous era now behind us, I believe the time is right to move forward and work together on shared peace and prosperity across the Horn of Africa and the Red Sea. And thank you to Chargé Berhane and the Eritrean government for the great cooperation related to the health of U.S. citizens recently. So very much appreciated. كم ذات رواز لهم بحفشة تي نيرترا بتيك معامت جمرنا من قدي ويون استزارنا من قدي وانو حجيز له ناب صبغن ناب سلامن معبالن قسقاسن كلتين ناب تزوبا بحدا نخنصر حلون خلاف تقع جيمو نغص النغدميت قصوم يمزبلو زلو. This is a good sign and a good message. قصيلهم ونتي بعلوتي فورين منسترون ملختي بلو تي ماركو روبيو ون ملختو تيلو ኤርትራ ድማ ኣዝዩ ብዙሕ መልእኽትታት ካብ ዝተፈላለዩ ሃገራት ይመጻሎ እዚ እቲ ናይ ፕሬዚደንት ዶናልድ ትራምፕ ዝነበረ እዩ but I can give you easily ኣበይ ነይራትኒ there was so many messages ከዕቅባ ከማን እቶም ቲም ናተይ ስርሑ ለይለም ነይረ but I don't know but we also got this good message this surprising message ኢራን ኣብ ከቢድ ኩናት ከላ ንኤርትራ ክዝክር እውን ኣይተጸገመትን Foreign Ministry, Islamic Republic of Iran. The Islamic Republic of Iran extends its congratulations to the people and the government of Eritrea on the 35th anniversary of its independence. Strengthening bilateral relations in all fields is a common agenda for the two nations. Iran abkabidna yihla wa fatana khalla na Eritrea amma bal 35 ዓመተና ጽነትኩም እንኳ ኣብዝብቃዓኩም ይብሉና ኣለው ዝውን ኣብ ነገርዩ ካብ ህንዲ ብተደጋጋሚ ብቪዲዮ ብስእሊ ዝወፀር ያለኹ ካብ ሳዑዲያ ዓቢ መልእኽቲ ካብ France, Germany, you name it, from many places. In fact, one thing caught my eye, ሓንቲ ግን ቁርብትለይ ምስ ዘበለትን ነይራ if I can find that one. በዚህ ህንዲ ስለ ዘሎ ትሕሰኑ ኩልኩም ጻልኩም ኣይክልነ but yes, this one is good. ኣብዚ ትሪእዎ ዘለኹም መቸም ኣምባሳደር ቢንያም ሓደ ካብቶም ንሓድነት ኤርትራ ብኣፉ ዘይኮነ ብተግባሩ ዝነብሮ እዩ ናይ ኣምባሳደር ናይ ኤርትራ ኣብ ኢትዮጵያን ኣብ ሕብረት ኣፍሪካን እንዲሁ ሓደ ዓብዪ ኢቨንት እዮም ኣካይዶም ኣይደኖ ብልፅግና ክፅለሉ ደልዮም ኣሎ ብዙሕ ቪዛታት ዛዕባ ተሰሪሑ ኣሎ ከመይ ገይሮም እዮም ክንዚ ዓይነት ኢቨንት ኣብ ኢትዮጵያ ኣብዚ እዋን እዚ ክገብሩ ክኢሎም ኢሎም because they can ስለዝኽእሉ ክገብሩ ንእሽተይ ስእልታት ኣሎ ቪድዮ ንሪኢ ኣለኹ ኣብ ካልእ ግዜ ከምፃልኩም እየ the embassy of the state of Eritrea in Ethiopia and the permanent mission of Eritrea and the African Union and hosted the reception marking Eritrea certified. ስለዚ ፅቡቅ ዝኾነ ነታ ምክትል ናይቲ ፕሬዚደንት ድማ ዓዲሞም ፅቡቅ ዝኾነ ምሳውን ፅቡቅ ዝምድና ክህልዎ ከም ዝኽእል ዘንፍጥ ነገር ኣሎ this is she was warmly ነቲ celebration መፅያ ነይራ ከም ትሪእዎ ዘለኹም it was so beautiful, well organized and I know ኣብ ዓይኖም ተኣትዩ ክዕብዶም ከም ዝደሊ ግን هي ኤርትራ ዝግባኣን ናታ ጉዳይን እያ ትገብር ዘላ ባጀንዶም ሸንኮለል ትብል የላ so these are the things now ናይ ኤርትራ ጉዳይ ፅንሕ ኢለ በቲ ናይ ባህላዊ ጉዳይ ክምለሶ ክፍትነ ናይ ካልኦት እውን ብዙሕ ዲፕሎማሲያዊ መልእኽትታት ይመጽ ኣሎ we are just entering a new phase ሓንቲ ኣብዚ ክውስኸልኩም ካብቲ ኣርእስቲ ከይወፃኹ ኣብ ስዊዘርላንድ ድማ ናይ ስዊዘርላንድ በዓል ፍልይ ዝበለ በዓል እንዲ ነይሩ ከምቲ ኣብ ካልእ ዓለም ዝነበረ ሓንቲ ነገር ግን ንዓይ ፍልይ ኢላ ዝተረዳእትን ነይራ ኣጋጣሚ ኣብ ፅቡቅ ቦታ ስለዘይነበርኩ ግን ኣይቀራሕክዋን ናይ ጣዕመንን ፅገ ኢለ ስለዝነበርኩ ብሓደ ወገን ማለት እዩ ድሓር ቁርባ ብትቀድሓሉ ዝኽእል ቦታ ረኺበ እምበር ኣብቲ መጀመርያ ቦታ ስለዘይረኸብኩ ቀዳሕ ኣይከኣልኩን ኣምባሳደር ሓላፊ ማሕበረኮም ናይ ኤርትራን ኣምባሳደር ናይ ኤርትራን ክዛረቡ ከለዉ ከምኡ ድማ እቲ ናይ ክብሪ ኣምባሳደር ናይ ኤርትራ ኣቶ ቶኒ ሎኸር ክዛረብ ከሎ እንታይ ኢሉ ስዊዘርላንድ ሓደ ካብቲ ነዚ ናይ ኤርትራ መዓልቲ ናፅነት ብሕማቕ ዓይነት ጥሙቶ ዝነበረትን ናይ ብሓቂ ተሳድድ ዝነበረት ሃገር እያ
ናይ ብሓቂ ዝብለኩም not long ago ቅድሚ 2-3 ዓመታት ማለት እዩ ሕጂ ግን ኣብዚ እዋን እዚ ልክዕ ከምቶም ካልኦት ማለት እዩ እቲ ሚኒስትር ጉዳያት ወፃኢ ብምትሕብባር ምስቲ ካንቶን ወይ ከዓ ስቴት ናይ ዙሪክ ተሓባቢሮም ፖሊስ ተሓባቢሩ it was one of the best event ሳቶም ኣይኮኑ ገይሮም ንሕና ኢና ገይርናዮ ግን እቲ ፋሲሊቴሽን ዓበ ምስጋና ክበፅሖም ኣለዎ እናበለ ኣብቶም ኣዳለውቲ ሽማግለ እውን ይጠቕስዎ ነይሮም እዚ ድማ እንታይ ርኤካ ኤርትራ ኣብ ዓለም ጨቢጣቶ ግቡእ ክብራ ንብል ነርና ምናልባት ኣብ 91 ክብልዎ ከለዉ ትክክለኛ ነይሩ ግን ኣብ ዓለም ክብርኻ ንኽጭብጥ you have to fight for it ክትዋጋኣሉን ክትዋደቐሉን ክትምክተሉን ዋጋ ክትከፍለሉን ከም ዘለካ ዋጋ ከፊልካ ድማ ኤርትራውያን ከምዚ ኢሎም ክፅምብሉ ከለዉ this is a testimony ናይቲ ኩሉ ዝተሓለፈ ብድሆታት ናይቲ ኩሉ ዝግበር ዘሎ ፃዕሪ ውፅኢት ናት እዩ ስለዚ እቶም ኤርትራውያን number one Eritrean people are peaceful people no one can pull ከምዚ ዓይነት ኢቨንት ጌርካ ብሰላማዊ መንገዲ ወዲካ ተመሳጊንካ ንዓድኻ ክትከይድ ናይ ብሓቂ ስልጣነ civilized society ዝበሃል ከምዚ እዩ I'm sorry ነዛ ቃልቲ ተደይ ተዋሒጣትልካ ማይ ጌርካ ወሓጥ ጥራሕ ይብለካ ዝኽእል ህዝቢ ኤርትራ ስልጡን ሕብረተሰብ እዩ ስልጡን ሕብረተሰብ እዩ ስልጣነ ብምንታይ ዝዕቀ እንድሕር ኢልካ ኣዝዩ ብዙሕ ሰብ ተኣኪቡ ከሎ ብሰላም ተፃዊቱ ብፍቕሪ ተፃዊቱ ተመሳጊኑ ብደስታ ንዓዱ ዝኸይድ ስለምንታይ ከምኡ ይኸውን እንድሕር ኢልካ ተራ ኢቨንት ይኮነን እዚ እቲ ኢቨንት ታሪኻዊ ትርጉም ዘለዎ ታሪኻዊ መሰረት ስለ ዘለዎ ናፅነትና ንናፅነቱ ከብዕሊሉ ዝመፀ ሰብ ንኻልእ ከምኡ ክፅምብል ዝመፀ ከም ሓዊ ዝርዮ ከም ሓፍታይ እትርያ ከም ደቂ ሓንቲ ስድራ ክልቲኦም ንሓደ ዕላማ እዮም ዝቃለሱ ዘለዉ ሓደ ዕላማ ስለ ዝቃለሱ ዘለዉ ውድድር የለና they want to do the same ክልቲኦም ነቲ ሃገር ኣብዚ ባኖም ፀይሮማ ክኸዱ እዮም ዝደልዩ and this is demonstration ክትሪኦ ከለካ እቲ ህዝቢ ኣዝዩ ብዙሕ ሰብ የድር ነይረ ኣነ ካብቲ ዝሕጉሰኒ ድማ ናይቶም ደቅና like ናይ ብሓቂ they really እቲ pride ናይቶም ቆልዑ ትሪኦም ሲ ከምዚ ዓይነት ሲ ናይ ብሓቂ ተስፋ ዝበካ ኩነታት እዩ እቲ እዚ መዓልቲ ናፅነት ዝግበር ሴሌብሬሽንስ ኣነ ብዙሕ ግዜ ኣብቲ ሴሌብሬሽንስ ወይ ገለመለ ሞር ኣብ ትርጉም ዘለዎ ዝርርብ ንገለን ክንገብር ኣለና ይብል ግን እሱ ክህሉ ፅቡቕ እዩ ግን እዚ ሴሌብሬሽንስ is more for the kids this is how they understand the culture ነቶም ቆልዑ እዩ ዝያዳ እቶም ቆልዑ ንዖም ክሪኦም ከለኹ ገለ ዕድላት ነይሩን ክጥምቶም they just have a good time they wouldn't understand the political meaning and everything ብድሕሪኡ ዘሎ for them ንኣታቶም ብሓደ ህዝቢ ተኣኪቡ celebrate ክገብር ከሎ ወላ እውን ኣብዛ ዓዲ ፋሕ ኢሉ ስለ ዝቕመጥ ሰብ ኣብ ካልእ እውን ከምኡ ብኤርትራውነቱ ከምኡ ዓይነት ኤርትራውያን ኣብ ብዙሕ ግዜ ዘይርኢ ብውሑዳት ጥራይ ዝርኢ ዝነበረ ከምዚ ዓይነት ኢቨንት ኩላቶም ተኣኪቦም ክሪኡ ከለዉ እቲ ፕራይድ ንሃገርካ ምፍታው ባንዴራካ ምፍታው ሃገራውነትካ ምፍታው ካብዚ ዝመፅእ and this is also ሓደ ካብቲ መንግስቲ ኤርትራ ከም ሕሱም ዝሰርሓሉ ዝተዓወተሉ ኩሉ ግዜ ኩሉ ሰብ ክሰርሕ ይኽእል እዩ ምዕዋት ግን ካልእ ነገር እዩ እዚ ኣብ ብዙሕ ነገራት ዓወት ናይቲ ዝተጎናፀፍናሉ እዩ ዝረአ ዘሎ we need to really think ነዚ ነገራት ከም ተራ ነገር ጥራይ ክረአ የብሉን እዚኦም ነገራት እዚኣቶም ዓበይቲ ትርጉም ዘለዎም ነገራት እዮም ብኩሉ መዳይ ክትሪኦ ከለካ ኤርትራ ትኸዶ ዘላ መንገዲ ኤርትራ ትፈጥሮ ዘላ ነገራት ኤርትራ ትሰርሖ ዘላ ነገራት ኣነ ከምዚ ትምክሕቲ ትዕቢት ከይመስል እምበር ኣብ ከባቢና ከምዚ ዓይነት ኢቨንት ኣነ ይርአኒ እየ ብሃገሩ ተወኪሉ ብቁፅር ኣፀቢቖም እዮም ከባና ዝበፅሑ ኤቭሪባዲ ኣብቲ ከባቢና ዘሎ ዋላ ብደረጃ ዓለም እውን ሜይቢ ናይ ዋንጫ ዓለም ጋንቶም ሰዓረት ከም ሴሌብሬሽን ይገብሩ ኮኑ ወይ ሃገራዊት ጋንታ ገለ ምስ ዓወተት እዩ ከምዚ ሰብ ባንዴሮ ተኸዲኑ ሴሌብሬት ክገብር ዝኽእል ድኸውን እምበር ከምዚ ነገር ንናፅነት ናይ ሃገርካ something unique ናይ ኤርትራውያን እዩ but this ካብ ወለዶ ንወለዶ ክነሰጋግሮ ኣለና in order to do that exactly እቲ መንገዲ ዝኽተልዎ ዘለዉ እንታይ እዩ maybe ኣብ ኦርጋናይዜሽን ሞር ጉልበት ስለ ዝፈሶ ዘሎ ስለ ዝሰምዕ ዘሎ maybe a little bit ኣብኡ እቲ ኢቨንት ስቁር ባጀት ናቱ ንዓበ እንድሕሪ ከይዱ ሞር ኤርትራውያን ዘይደኽመሉ ካልእ ነገራት ክንገብር ንኽእል ትብል ኸውን ግን እዚ ኣገባብ እዚ ነቶም ኔክስት ጀነሬሽን ናይ ብሓቂ ሃገራውነት ንኽላበስዎ ይገብሮም ካብ ዝተተበጊስና ድማ ንዓዲ ገፅና ንሓስበሉ ግዜ እውን መድረኹ ኣኺሉ ዘሎ ይመስለኒ እዚ ሓደ ካብቲ ኣብ መዓልቲ ናፅነትና ክዝረብ ዘለዎ እዩ ናው እስከ ንእሽተይ ማርሻ ክንቅይር ለንቀነ ዝበሃል ዘሎ ካበት ከባቢና ንሪኢ የሚባለው የኢትዮጵያ አየር ኃይል አለኝ ከሚለው የድሮን አይነቶች አንደኛው ነው። ግዙፍ የሚባል እና ሃይ አልቲቱድ ላይ መጥቶ በጣም ከፍተኛ ሚሳይል አያገኘውም ተብሎ የሚታወቀው ላይ ሆኖ መምታት ይችላል የሚባለው ይሄ
السوداني اسقاط طائرة مسيرة قرب مدينة الدمازين عاصمة إقليم النيل الأزرق شرق البلاد. وأفاد البيان كم تريود لهم أمم إثيوبيا السودان زكاة زلوا قداي كاب جزينا بجزي معزناتنا غيره نبكال نجرنا سجري زخي زلوا السودان درون إثيوبيا استراتيجي كو درون زبحال عب درون كم زحرمت بكل من جديد يزرب زلوا جبت ميزاتنا جبت يغنى كالون نوع ريبورتي قبرالو زد ما كال استنتي زلوا كنتات أمم جزن كلت هجرات كال معزن صغيرن نبكال درجة السجاجرنيو إثيوبيا أبز ستالين كم زغلصو على السوشيال ميديا የሱዳን ሚዲያዎች እትድሮን ኣዝዩ ክቡርን ኣለኒ ካብ ዝብሎምን ርሑቕ ላዕሊ ኮይኑ ክትኩስ ዝኽእል ዝነበረዩ ኣካቺ ዝበሃል ናይ ቱርክ ስራሓት እዩ ሰለስተ ነይሮኖ ዳርጋ ሰለስቲአን ወዲቐን ከም ዘለዋ እዩ ዝንገር ዘሎ ኣብዚ እዋን እዚ ስለዚ ዲ armed forces ናይ ሱዳን ማለት እዩ drop an hostile march near Damazin which crossed the border from Ethiopia's direction بوغن إثيوبيا ناب السودان قصو سجر زنبرة مالتيو لاد سران سلسلان ورح عمش سران شدشن The armed forces announced today that they have shut down a hostile procession near the city of Damazin in the Blue Nile state which crossed the border from the direction of Ethiopia بوغن إثيوبيا الناس قرأت سرغبت درون حريمهم زودو يزنقر زلو مغطل تانايتي قد محجزر زنبرة زربايو بحكي ازقو دايزي نابيك وزدوم كم زغل نزوم هقر نجزيه نقد فتحان ስትወልቅ ጭምር ድሮኗ ስትወልቅ ጭምር በሳት ላይ ተቃርጾታል የሱዳን አየር ኃይል ቀርጾታል ተመልካቾች ስትወልቅ ነው ስትተዘግዝጋ ስትመታ ስትወልቅ የሚያሳየው እንዲህ አድርጎ ነው እንዲህ አድርጎ ፎከስ አድርጎ እንደቀረጹት ተመልከቱ እንዲህ አድርጎ ራሱ ነው የመታው ቴክኖሎጂ ራሱ ቀርጾታል ተመልከቱ ቴክኖሎጂ ራሱ ነው የቀረጸው የመታውን ተመልከቱ ሲወርቅ ተመልከቱ መሬት ላይ ይታያል ያው እንደዚህ አድርጎ سونا درون زي مهرامهم السودان انت عن التكنولوجيا حزام كم زلو كد قمت تخل وين قمتات موساد يكالي بحلالو انت هاي زري كازي السودان حجو نتقونه نزا فيديو ناقبر كو خلو غزريو زلو غزينا مالتيو منقس السودانن منقس تركن عبديل تسمامعون كم زلو يزنقر زلو سدما اب عود حرشا energy and mining تركيا من السودان عمق زبالة سمدنا زنبريو السودان تنيركم كلتشن شدشن شوعاتن شمنتن you remember مبزعتو تنساتات أفراز بالزنا برتنا shopping center قلمله كله ناي تركاوين ينيرو تركاوين سي عابي بوتا ينيرو كمون قبصاي سلازي حجو ننتخوني تي تركي نتبوتاتي بعابي بوتا إن شاء الله ريو سلوزلو أزعجي تفتير زلو هواهو ناي سلامن رقعت ناي السودان تتقيمهم زيادة عن السودان نتسراوي السودان هيلكا العمو نخارم كدقفا كتكلالكا منتان نعتز بتصح نخبصح زمثل ነገር ኢና ንርኢ ዘለና ስለዚ ወታደራዊ ዓቕሙን ይዕጥቕዎን ይሕግዝዎ ከም ዘለውን ይሸጥሉ ከም ዘለውን ይዝንገር እዚ ድማ the loss of an advanced fleet the Ethiopian Air Force has reportedly lost its third and final Turkish ናይ ተርኪ ኣቫንች ዝበሃል ዕብይ ዝበለ ድሮን ማለት እዩ nearing its entire ዳርጋ ብምለንተን ኣገደስላ ኣለዋን ዝብለን ዝነበረ ሰለስቲአን ኣብ ዝተፈላለየ ኣጋጣሚ ከሲርዎን ከም ዘሎ እዩ ዝንገር ዘሎ እዚ ከዓ نفسه زخالة ودقت نايتي زقبروا زلو فتنا مخاني زنقر زلو again فشلت بكل من قد جيس لزغونه we can just ignore them and they're just تفشلت بكل من قد زقات مهم زلو مودة هذا ما دحر فشل من قد حسكات خير لها there is nothing we can say دل كارت راينا خنو بلو نخل بخال من قد ساتهم أب كم زي عينت متفنان أبزلو ولو إير ترانس سودان دما أقداس اسمه تفراري ممكن زلوي نقرا له وين ابزيان رايا بدر زبال ايرلاين ناي سودان نابيرترا كم نابيرترا نكابيرترا سودان بررا نخكاي كم تسمعوا يزنقر زلو and that gives us also distinguished guests, invited friends and colleagues, in particular groups from the Sudan. I welcome you on the occasion of our 35th independence anniversary. Undoubtedly, the event that has taken place now with the commencement of inaugural flight of Badr Air for Sudan, Asmara and beyond would be giving relief to the traveling public in the Horn of Africa. እዚ ባድር ኤርላይንስ ብዝገበሮ ተበግሶ ማለት እዩ
أمو إيرتران سودان زلو زمدنا نمحيالن نتي تسافرتي كاب أسمرا ني بورت سودان أبزي كتسيلو دمامز جزي نخارتو مالتيو أقداسيو. Now this, yeah, Sudan, Eritrean, Gurubab, Tindian, Masharq, Tindian, blah blah. People can say whatever they want. نحن قنصبغيو. I know Ethiopia نزي إيرتراسي بزي ناي سودان إيرلاينز لازم مسات حقوس حقر قلا قلا لهم صحفو زحتري يلو. I don't care. I don't care what you say. نحن everything is a good thing. صبو نجر نحن. نشتي يكون عبي كأسنا بلنا تخالون كبتصحي خلي. كبتصح زي كل نجر يلا. سلزي إيرلاينز ببزح كأتوانا ندللنا. Now it's not a good time بتي ناي jet fuel كبيرو زلو قلا قلا شجراس لزلو it's okay. جن إيرلاينز نيرتراسي أبزخونا جزيكر كابلو زخل كنا تتفتيرو I'm happy. ورقتنا إثيوبيا ونكون متأنيرون ديكن. يا من قدم كغيرو لهم and then منكسير ترى لولا ونحن دفيركم يلو يكونوا سديدو سرقت سلوزخونكم يقوم سديدوكم يلو عين سرقنينا نقرات كانت عرارينا دزولون يرم عدل متوابهم كن متنقعتات يبو مامي انبسل زبالي تعبيت سلازباسحي زخونه نزبير تراك نمق حرز قبر زنبر تاكتيك كم زخونه تفلت زبير ترا نقحر نير ترا قص نخي كيد انا بكالو نتجنزب ኢትዮጵያ تراي كطفو سلازدليو انا بير ترا نزقبر زنبر قعزوتات كل زي مسشغر ويا and this is probably not a explanation not a gamgamisu በር customer service حما قالو نبرت طفالو كحسوم تبعيلكا حجر ملو كسيسكا خلو اتي سيرفيس تزقد سكان يرتزو واغا خمي يرو يلمططو دانيرو دم زي بلوم سبات ስለዚህ بزخونه منكسير ترى we need to diversify ናይ اتحادون ابዛ زمص زلا وارح 4 معالت برراتات كجمريو we need more تقداي العلم لاو ملكتناتو زياتهم يم and it's beautiful. Africa in general and the Middle East in particular. Having said that, however, this does not bring about solution to the Eritrean diaspora who are having acute problem of transportation in Europe, America, Canada, and the United States. So the ultimate solution, to the best of my understanding, is to have a sound and solid national carrier. Thanks very much. Perfect. My God, I love that, man. حلفنا يتسوي لابشنا إيرترايو. إذا نيشتي مفتوحيو إيرتراوين نيشتي مفتوح كونا ناقل مرتزع أبي مفتوحناتنا حقراوي من قد عير كل ونالو. I love that. I mean, this is ultimately كمين هنقبرت لنا جن دلنا تأجمات كارلو. By the way, تي منقستي مسوزلوس أجماتن قالن إمبر. I think they will do it. تي نفرت كرهبو سيرفيس كرهبات نفرت أجمعات سلزلهم بر عقمت رايونا مثلاً تي منقستي عقمتاتهم كلوا يخلي جمجام علني منقسير ترى من حماق زيها سب يغز الدالة منقستي كم ناتي مرداتها مالتي سلزي national career ترينا دما نبحكك نحقوسينا and they will do it مستزلو زمدناتات airlines one of the زحات airlines وزير ترى partnership كجبرا 5 خلاف فلوتي بتقرأ ترى يلعب سلمتاي airlines كم business صبغ business هيكون بزع كسارات زلوي the worst industry زبان وعدات ترى دحين زغون الربح زرق بالو جين airline كم airline كم business ترى يكون كاكتريا زلك if you have your own career ناي بينغا airline استلك tourism ناتكا وحسيو تتجنزب بت airlines تكيت رغبت business رغبت راح يكون كاكتريا زلك انتهيدا اتي ايرلاينز ناتكا نتا عود توريزم ناتكا نتكال سيكتورز نايكو طباناتكا بخميس الولو بو يزعك that's why كما يرترانشتي هاجر ابي ايرلاينز غيرو كيربح يخليو غلغلخ تبل تخلخ بات اتي ريبل افكت كابون نيو دلو ابتي ايكو سيستم نايتو طبا زفترا جن نيرترا ربحه تدمر ربحاي لمتاي تخكل غير غليص واصنيو تايلو نيرترا توريست چايناوي وي عرباوي وي غلا يكون ساتون صبغيم جن vast سفيح زخون الدياسبورا يزلو يرد anybody أنا تعرسوا منك بقى سندريلة نايرلاين شجر كقات من يبلون نسيت الأمر ما مودتها anytime you wanna maybe تحرشة شو بلانك تكبر تغليها جنزب سيف تكبر دليها جن أبحث يرجزي I wanna go home دريلك then you must pick and go committee الأمر كونزلو أتمنى ما نباتو كيري سرحلو مزكونتات جت جدا تقليلو أنت تلعيلو أمنا بسبونتاتنا إيرلاينز بزحت تركبها تيرترا إذا دمانا يرتراويان مليش مساعدهم كونيكت خبراميو زي كله بزعبا يرترا نجاربه قال لي خون زي ولا تناي سنة مقبارنا يرتراويان ريوزلنا سبنا عدكم اللي استجميرو سنة سرعاتهم كقبري انتهي مالت كاي كتب لنا تدخل يوم كتعازلكم سلازلوغي
ሰብ ንዓዱ ዝምለስ ኮይኑ ንስድራ ቤቱ መበቆል ዓዱ ቤተሰቡ ዝርኢ እንድሕር ኮይኑ ኣብ ደገ ክዓብድ ኣይክእልን እዩ ናይ ገለገለ ባህርያት ኤርትራውያን ኣብ ዘገ ትሪእዎ ዘለኹም ንኤርትራ ክቦስ ስለ ዝደርበዩላ እዩ ኣብታ ዘለዋ ንእሽተይ ከተማ ድያ ንእሽተይ ገዛውቲ ንእሽተይ ኣፓርታማ ኣላቶም ኣብኣ who cares ስድራ ይግድሱኒ ገለ ይግድሱኒ ዓደ ይግድሰኒ ገለ ኢሎም እዮም ፍንጥራዕ ድብሉ ዘለዉ ዓዲ ክኸዱ ተጀሚሮም ግን ሰብ ክፅየኖም እዩ they will see the result of their behavior ህዝቢ ኤርትራ ጭዋ ህዝቢ እዩ ንውርደተኛ ሰብ ድማ ዝኽዕብ ህዝቢ እዩ እስር ቤት ስለ ዝኣተኻ ጥራይ ኮንካ ስነ ምግባር ትገብር ሰብ ስለ ዝኽዕበካ እውን ስለዚ ህዝቢ ኤርትራ ንዓዲ ክመላለስ ተጀሚሩ ዋላ ብሓፈሻ ክትሪኦም ከላ ሒደት ገዲፍካ እቲ ንሃገሩ ኣብ ዓዲ ዝመላለስ ሰብ ስነ ምግባር ናቱ ዝሓሸ እዩ ሓደስ ከሚልኒ ኣብዚ ንዓዲ ዝመላለስ ፅቡቕ ምስትውዓል እዩ እዚ ፌስቲቫል እዚ ትሪእዎ ኣለኹም ክንደይ ፀገማት ነይሩ ኣብኡ did you read any article ተባይሶም ኤርትራውያን ዝብል no ሰኺሮም ክልተ ሰባት ተጓኒፆም ዝኾኑ of course ኣነ ይረኣኹም ግን of course it's possible ምክንያቱ ሰቲ ነይሩ ዝፃወት ነይሩ ብሓጎስ ዝሰኸሩ ሰባት ድማ ናይ ካብ ዝግባእ ንላዕሊ ሓቂፎም ስዒሞም ነይሩ ስለዚ ሰኺሮም ከም ዘለዎ ረሲኖም ከም ዘለዎ ይርዳእኒ ነይሩ but this is also part of the celebration ስለዚ እንታይ ንማለት እዩ ሰብ ንዓዲ ገፁ ምስ ዓዲ ኮኔክት እንድሕር ኮይኑ ቤተሰቡ ዝርኢ እንተሎ ኣብ ሓጎታቱ ይረክብ እንተሎ ኣኮታቱ ይረክብ እንተሎ ሓቦታቱ ይረክብ እንተሎ ኣሞታቱን ሓቱነታቱን ይረክብ እንተሎ ብዓዲ ዋ ሎሚ እኮ ኢንተርኔት ኣሎ እዩ ኣታ ወደይ ታዳ ነውሪ ከምኡ ዘይበሃል ክብልዎ እዮም ክሓፍሪ ድማ ስለዚ ክእርነብ ክጅምር እዩ ታጓል እውን ከምኡ እርንብቲ ክትከውን እያ this is how the culture check and control ትገብር ዝነበረ ቀደም ካብዚ ዲስኮኔክትድ ምስ ኮነ እቲ ሰብ ልክዕ ከምዚ ናይ ምዕራባዊ ዓለም ኣቡይ ትግድሱ ኣባ ኣይግድሳ ዲ ኣይትግድሳ ጓል they just ዝለዓለ ፀይቂ ክገብሩ ስድሮም ኣነ ከምየ ዝብል ማለት ኣምላኽ ቀፅዒ ሃብካዳ እምበር ጓልካ ወይ ወድኻ ኣዝዩ ፅያፍ ክገብር ተሪኻ ወድዩ ምን ኣብዚ ደገ እኳ ከቢድ እዩ ፍሪሃ እግዚኣብሔር ዘይብሎም ፍሪሃ ስድራ ቤቶም ዘይብሎም እንተሂብካ እንታይ ትገብር ናይ ገለገለ እዮም እንጂ ክትሪኦም ከለኻ ስድራ ቤቶም እንታይ ይስምዖም ክኸውን ኢኻ ትብል so anyway ከም ንሪኦ ዘለና ናብታ ርእሲ ክምለስ ዲያስፖራ ንዓዱ ከም ድሌቱ ክመላለስ ይስራሕ ኣሎ very much for your attention the glory to our masses our martyrs and the happy independence day thank you very much لنحتفل بتدشين الرحلة الافتتاحية لشركة بدر للطيران بين بور السودان وأسمرة so it is a kind of engagement between the Sudanese and the Eritrean people. So still it is one nation, as I said before. For me as أمونغ السودان أمونغ إيرتران زلو زمدنا زي جنايز أبراران الجمهور زلنا دما أكلنا يتصم ديو زيز بزي أزيز تأساسرن زكابابرن هزبيو سلزي استخاله من قدي اتزمدنا نايكلت يزبي عمقات كنفطروا له خنكلها لنا يزبل زلونا بحق دسبليو we really need that سوداناويان سيرتراين بحق بحدا ماش كنقبر زغلينا ماش كنقبرنا هلزبينا مغنياتو كم حزب كلتي كتري خلها بزو ترداد الله حدا مالت كغاني ليكونكون سوداناويان غر زبليو كما تصونا خلو بيرترا بفلاي سوداناويان بيرترا خمس خلو ارترا بتام يمسفتوا سلامتاي سرك يبلا قال يبلا حلال مدري كالاي دما انتي ريو تزبخا كفوت يخا اسي كسغرو تدليم نيو كسدي تدليم نيو قال ملا دحرت حزبي حما نغير يغاطمومي تزبي بروقي تزبي ارترا اب كالا هاجر كتخيدوم كم يغاطمومي ግን صقمات كالو تخال كچوي يقولو كرم يقولو غري كغاطمو ارترا ግን سيف نو so they like it كالاي ارترا كل ነገር تزدلي ولو اسلام تزدلي ቋንቋም ዝርዳ ቡናቶም ጋህዋናቶም ዝርዶም ነቲ ካልቸርናቶም كمهم زفلت أصب حزب الله بيرترا زدي حزبنا متحت تسنين بتسنين زلوا كالتشرن كسلا زلوا تاريخ يعني إيش تيتفل لينا تزبسي مرة قرار بيو زبس كم دي تذكر خلها إيرتران السودان الناتشورال فيت كجبراز خلاه زي تبغى يركعون كسر حلو زي as the director of civil aviation of Sudan يعني عاليا التسهيلات ምናልባት ነዊሕ ግዜ ሂበያ ስለ ዘለኹ ናይ ኤርትራን ሱዳንን ዝያዳ ደስ ስለ ዝብለኒ እቲ ዝምድና ናይ ክልቲኡ ህዝቢ እንሻላ ናብ ዝበለፀ ደረጃ ከይድ በፂሑ ክንሪኦ ብኩሉ መዳይ ክተኣሳሰር እቲ ህዝቢ ድማ ደስ ይብለና this is one of the highlight ናይ ዝቅንያት ናይ መዓልቲ ናፅነትና እዩ ኢትዮጵያ ንሱዳን ከተድምያ ከላ ኤርትራ ግን
ኣብ ፅቡቕ ነገራት ውዕላላ ኣብ ፅቡቕ ነገር ይራኸቡ ኣለዉ and this is also a testimony ናይቲ ኣብ መንጎቲ ህዝብታት ዝግበር ዘሎ ኩነታት ማለት እዩ ንቐፅል ናብ ናይ ኤርትራ ብዙሕ ነይርና ብዛዕባ እቶም ጎረቤት ግን let's ignore it for today ኣብዚኣ እስከ ክንሰግር ክንዲ ክመፅእ እንደለኽን yeah we find it very good tired of how ቱንዲኒ ይቆሎ ንወስታት በዓል ናጽነት እወ ጸማሚ ኢዝኖም ተወካሰረሎ ቻዓተ ብሄራት ኢናናትካ ሳለኻ ንነብር ንበልዕ ንሰርሕ ንድቅስ ኣለና ንስኻ ቁርን ፀሓይን ሃሩን እናተወቃዕካ ደኺመ ረብሪበ ያኽለንህ ክዕርፍ ዓመይ ገይረኽ ይበልካ ክዘናጋዕ ክስርስር ከም ሰበይ ክዘውር ምባል ገዲፍካ ሰላም ዝበሃል ዘረባ እኮ ኣሎ ከልቢ እኮ ኣይነኽሰካን ኣብኡ ከሎ ልብኻ ብኽፎን ተመሊኡ ይመስል ፀልሎ ንዓደኻ ቁልዒኻ ያተወካ ሰረሎ ዋርሳይ እዞም ሰባት መን እዮም እወ መን እዮም በጃኻ ባንገረኒ ስለምንታይ እዮም ንዓኻ ዝጥምትኻ እንታይ ይፀገሞም ዳሕራይከ የዋፆም ድዩ ምሳኻ ገጢሞም ታሪካ ኣየንበብዎን ድዮም በጃኻ ፀማም ኢዝኖም ፀማም እወ ፀማም ኢዝኖም እንታይ ድዩ ዝመስለኩም ዘሎ ኣነ ሓደ ግዜ እንታይ ድዩ ዝብል ዘለኹ ኣጣጠም ፀላት ኤርትራ ሲ እዚ መንግስቲ ሕጂ ዘሎ መራሕቲ ናይ ኤርትራ ምስ ሓለፉ ሲ እቲ ድሕሪዮም ዝመፅእ ወለዶ ሲ ከነሽክዖ ንኽእል ኢና ኢሎም እዮም ዝሓስብኩ እዞም ህፃናት እዚኦም ተሰሚዕካ ጥራይ ተስፋ ክትቆርፅ ኣለካ ሲሪየስሊ ኣነ እኳ ናተይ ቀዲመ ዓብዪ ኣቢሎም ፅሒፈ ነይረ መንግስቲ ኤርትራ እዚ ሕጂ ዘሎ መርሕነት ንኢትዮጵያ እቲ ዝበለፀ መርሕነት እዩ ንኢትዮጵያ ብሰፊሕ ዓይኒ ዝርያ መርሕነት እንተሎ እዚ ሕጂ ዘሎ መርሕነት እዩ ድሕሪ ሕጂ ዝመፅእ ወለዶ ከምኡ ዓይነት ርእቶ ክህልዎ ይኽእል ዝብል እምነት የብለይ ካብይ ጀሚርካ ካብቲ ኣብ ኤርትራ ዘሎ መንግስቲ ንላዕሊ ኣኽረርቲ ኢና when it comes to ኢትዮጵያ ሓቂ ሓይሽ ምናልባት ገለገለ ኢኹም ኣለኹም ልስልስ ዝበለ እምበር ኣኽረርቲ ኢና ኣነ ንባዕለይ ኣኽራሪ ካብቲ መንግስቲ ንላዕሊ ክርር ዝበለ መርገፂ እዩ ዘለኒ ምክንያቱ ኢናፍ ኢዝ ኢናፍ ዝኣክል ዋጋ ስለ ዘኽፈለትና እዛ ጎረቤት ሃገር ብዙሕ ኣሽካዕላ እናገበርካ እናተላሳለስካ እናለመንካ ዝኽየድ መንገዲ ብዙሕ ኣይንመርፆ ኢና ዘለና so that is also one thing ብሓቂ እቲ ኣብቲ ከባቢና ካብ ንሪኦ ዘለና ኩነታት ዝመፅእ ዘሎ ነገር ማለት እዩ the next thing is something that really impressed me is look at this to come to the stage will be Far and the group performed by Jakob Zemichael, Nafna. They have The Badawis are mostly farmers and usually travel long distances for pasture for their animals, which include goats, sheep, and camel herds. The Badawis are known. እንታይ እስከ ይገብራ ኣለዋ ነተን ትሽዓተ ብሄራት ናትና ነቶም ዲፕሎማቲክ ኮር ናይ ኣሜሪካ ዓዲሞሞም ዝነበሩ ምስ ባህልና የላልይዎም ኣለዉ ዲስ ኪድስ ኣር ነዞም ንቆልዑ ብጣዕሚ እንድየ ዘድንቖም እቲ ንዖም ዝምህር ንዖም ዝምልምሉ ዘለዉ ቲም ነቶም ንዖም ዝሕግዙ ዘለዉ ድማ ዓብ ክብሪ ኣለኒ ክብረት ይሃበልና ከምዚ ዓይነት ካብዚ ዝዓቢ ዲፕሎማሲ የለን ካልቸራል ዲፕሎማሲስ much more deeper ልዕሊ ኩሉ ድማ ዝገብርዎ ዘለዎ ሳዕሰይት ነቲ ነገር ግን ብእንግሊሽ እናገለፁ እንታይ ይገብሩ ከም ዘለዉ ምንታይ ናይ ባህሊ ዘንፀባርቕ ናይ ሕብረተሰብ ዘንፀባርቕ ምዃኑ this is the most beautiful thing and ቆዶስ ብሓቂ ነቶም ከምኡ ትገብሩ ዘለኹም ቃላት ይሓፅረና ነቲ ንትገብርዎ ዘለኹም ክንገልፅ ኣብዚ እውን ሃልኩም ሰይ እቲ ሙዚቃታት ኮፒራይት ክህልዎ ስለ ዝኽእል ኢለ ቁርፅ ዘብለልኩም ዘለኹ ግን እቲ ክዳን እቲ ባህሊ እቲ ቁኖ ኣቤት ናይ ብሓቂ ደስ ዘብል እዩ ኤርትራ ብደገና ውሽጥን ተመላሊኡ ዝኸይድ ዘሎ ጉዕዞ ዘምፅኦ ዘሎ ለውጢ ብቓላት ክትገልፆ እውን ክብድ ዝብለካ እዩ ግን we are doing it we're there and it's going well ኤርትራ ኣብ ኩሉ ነገር ፅቡቅ ትኸይድ ኣላ now let's go to a little bit of the diplomatic language ዝግበር ዝነበረ ሓንቲ እስከብ ዝከርየኩም this is ፍረፃዕሮም እውን ስለ ዝኾነ everybody I don't have a lot of speech I just want to say thank you for coming thank you for showing up there was one good proverb I heard well unfortunately Jan is not here but she said somebody calls if somebody answers if the person's call answer that means a lot so it means a lot
Thank you very much. And a round of applause for all those our guests. Thank you. ሓላፍናይቲ ዲፕሎማቲክ ቲም ናይ ኤርትራ ድማ ነቶም ዕዱማት ኣጋይሽ ደወልና ሕቶና ተቐቢልኩም ናብዚ ምምፃእኩም ኣዚና ኢና ነመስግን እዩ ዝብሎም ዘሎ Tonight's evening would not be possible without the commitment and support of our community. The entire event is prepared by several organizations and civic organizations that we have here in America and throughout Washington, D.C., through DMV area. The public diplomacy group, the women group. ብሓፈሻ ዝተፈላለዩ ሲቪካውያን ግሩፓት ከም ዘለዎም ንሳቶም ብዘይናቶም ደገፍ እዚ ነገር ዘይ ምኾነን ብምባል ሓላፊት ናይቲ ዋሽንግተን ዲሲ ድማ ዓዲሞም ንሳውን ዘረባ ስሚዓ እንዳ ከም ትሪእዎ ዘለኹም ኣብዚ ድማ በአምባሳደር አቶ ብርሃነ ገብረ ህይወት ድማ ከምዚ ሰርቲፊኬት ይወሃባል ለመስለን or something like that and ናይ ብሓቂ ከነመስግን ንደሊ because እቲ ምስ ኣሜሪካ ዝግበር ዘሎ ዝምድናታት ክትዕረ ንፅዕር ኣለና ወይ እውን ተስፋ ንገብር ኣለና ክንብል ከለና ኣለልህዋ ድመፅእ ዘሎ ጌርና ይንወሰዶ ተደኺምሉ ተፃዒሩሉ ተጎይሉ ኩሉ ነገር ተገይሩሉ ዝመፅእ ዘሎ ነገር እዩ እምበር ካብ ዜሮ ድመፀ ወይ እውን ሃንደበት ድመፅእ ዘሎ ጉዳይ ከይመስለና ጥንቅቕ ክንብል ክንክል ኣለና because everything ብዙሕ ነገር ተሰሪሕሉ ተደኺምሉ ምዃኑ ንኽንግንዘብ እየ ዝገብሮ ዘለኹ ዘርእየኩም ዘለኹ so the situation is ኣብ ብዙሕ ነገራት ርኢ ኣለኹ ግን ድሓን ሓንቲ ነገር ጥራይ ክህበኩም ደልየ ነይረ እታ ቀንዲ ክገብራ ደልየ ዝነበርኩ ድማ this one is it እዚያ ከይሰግራ እስትሪዎ ዘለኹም ከዓ ንመዓልቲ ናፅነትና ተፃዋታይ ናትናኤል ተስፋፅዮን ኣብታ መዓልቲ እትያ Start. Now we're going underneath the old city gate part of the medieval ramparts, as they call it in France, of this town that has such a long history. Last year, the stage was won by Sam Watson, who also went on to win the overall of the 4 days of Dunkirk. We have no idea how big the gap is at the moment with our riders at the back. Tesfacion, his birthday. Could he get his win on his birthday? He's got 6 wins in his career already. Standardbulf is on his wheel. Tesfacion gritting his teeth, the man there from Eritrea representing Movistar, and he wins it. What a birthday present for Nathan Tesfacion. Oh my God. ናይ መዓልቲ ናፅነትና ህያብ ንመዓልቲ ዕለተ ልደቱ ድማ ዓባይ ህያብ ዳንኤል ናትናኤል ተስፋፅዮን ናይ ብሓቂ ደስ ዝብል መዓልቲ ናፅነት መዓልቲ ዓበይ ዓወት ተጎናፂፉ እንኳዕ ሓጎሰካ ናቱ እንኳዕ ሓጎሰካ ነቲ ሃገራዊት ጋንታ እንኳዕ ሓጎሰኩም ድማ ንጋንቱ ናይ ብሓቂ ኢና ተሓጒስና በዚ እውን መቸም ሓጎስ ንሓጎስ እዩ ዘሎ አሚን ሲሪየስሊ እቲ ሓጎሳት በዚሑ ኣሎ ለንቀነ ንፅቡቕና ይግበሮ ጥራይካ ትብል እምበር ኣብዚ ቅንያት ናፅነት ኩሉ ግዜ ብዙሕ ነገር ዘሕጉስ ስለ ዘሎ ንፅቡቕና ይግበሮ ሓላፊቱ ድማ ምሉእ ይግበሮ ካ ትብል ምክንያቱ ብዓብዩ እቲ ንደልዮ ገዳታት ተላዒሉ ናብ ፅቡቅ ገፅና ንሰጋገረሉ መድረክ ድማ ፍጠረልና ስለንብል እዚ እውን ሓደ ካብቲ ዘሕጉስ ዝነበረ እዩ ደርወስ ኣብዚ እውን ብካልእ እውን ፅቡቅ ገይረማ ነይሮም ኣብ ካልእ ግዜ ከምፃልኩም እየ anyway ሓንቲ ነገር ኣብቲ ቅድሚት ዝሰገርክልኩም እንድያ ነይራ أبي الله مسؤولكم أبزيا إنترو درفز قبل كلكم أبزيا حنتي كذا سئلني را كريكم نقرأ من قدي زوم درفت تفلتوا أميكم إنجنير راسكو دومن معرض رح السنين تبهلا يا تبهل بليني تدرافيتيا حنتا بتدم بهجراونت نوح صراحتيا إنجنير راسكو دوم دما نمجمريا مسو كمزي لك السؤال أدل بمركبة يستسمعن حقوس كجلس أركم قرب كبدي بلاني مسو كأل الرغيبة أنا بحكي نتي أنا تجبرو ولا كأبنا قرت زي بالناجن أنا بحكي بعمق كم زكاتاتلون كم دما ني من سياتير ترى حبكم نجار كم زغل نالبات لو من تردي كحدا معلتي تبرك تريه خلنا بله أنا بحكي لبام مخرنا تسميه أنا جرمز بلا ندما نزت حستناتي أبوليتيكا قد نسأيون يريو بمنبارو I was بحكي أبنا قري نعي أنا أروون مسوك أللنيش تأدي الرغيبة دسيلوني كمون مس أبا هفتي محرد دما نحرق ندي عامتها ترغيبة استسمع عن حقوس
بقالات كقلت أي كلني I'm very very happy and معلتنا ندرب علي خوين اللي قبل خل نعتاتهم دما نيتخلوا ملو إدميهم زجبر وابركتون نزي نحبر تسبنا نحجرنا قبل بي كمزجن دلي أمزجنا ناب أمزجن تسجير يلهم أي تحمقوا أمزجنوا ليهم كتيلا حنت سلنا رابزي انت رقيبة كريكم by the way يوم تريوم زلهم دك يوم هذا ود حفتي تم كل تدم دك يوم so they were very happy نابتي event وسيدهم نيرة حنت سلنا رابزي سلامتاي تدشتي باكراوند ناتاك نقرأكم دليل سلزلهم كيسينيا زلهم سئل قصد الله عباي دقافيت ناتين جانيرا قلنا تاسئلك صد الله سي وترسي كذيا كبرو من دي متيانيرا بحكي دقافيت ناتيا دسيل سلام تباهلنا حوناون سلام تباهلنا نساقن سئلي سدد الليلة تنيرا قاطع مسئل قصد الكفتينة تذهب كنا وصرقن مسرح بياتنا مثلني ودي فتين الله أبي نيلو نلو أنا مكتاج ملكي جندحان أبزيه بكسلو زلقو كابزو أنت تكمل الله لكي ليه بزخوني رحوس كنيات حدش عمد كبلي دلي بحكي تبغ زخوني أو دعمتنا حلفنا عمتها كم زوان أبعدنا مسزبنا نحلفو يكبرنا مالت كل زي زخوني ودعمتكم تسقلون عمتها أبعدنا مسزبنا عندنا نبلكم لمود إذا أنا حجيكن كابت لمود وزعي بتكبر كتكون لنا تسفى نقبر عدنا دخولنا عدنا قصنا نتمتلو نحجرنا قصنا نتمتلو بكل من قدد ما مساعدنا نتأسس رولو نتي ننوي عمت واجاز غفلة بدما الجوخا نبللون كن حق زيلنا نفتنولون قات أمي كفتر لنا قبل بينا أملاخ مسألة كلينا يو بقدينا دما نخولو نجار كنقبر دما تسفى نقبر إذا كاب عدز ما تسأل تات كريو خلو أنا زي دسل زل نزلو then I'm gonna leave you with the نزاب زنا راهو قد فكم كفتني نايلومي أرستي أبزي كودي دس لزبالني تحسوا سلزنا برد ما يحقوس نبملو كنيات معلتنا ند ما حنت درفيه دس معكم نير سادما فرت عرخايو هزبي تبل مغنياتو ناي بحكتها درفي نزبنا تمتن نزكنا تمتن نزع عمت زون كم تكن 190 حد ترجم زنبره حجون ترجم سلزلو مساخ قد فكمي لايك مقبار شير مقبار يتقون حسابكم قدفنا بالكو سنابتكم thank you محاوي لقيمة الله ينفرها